ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ከም ወትሩ ሎሚ እውን ንኩሉ ሚድያ ፈቲሽና ልዑል ኣገዳስነት ዘለዎ መሃሪ ክንፈልጦ፣ ከነስተውዕለሉ፣ ክንነቅሓሉ ዘለና ዝበልናዮ ትሕዝቶታት ናባኹም ሒዝና ንቐርብ ኣለና። ከም ወትሩ ላይክ፣ ሼር፣ ሰፖርት ብምግባር ምሳና ክትቅጽሉ ክሳብ መወዳእታ ድማ ክትከታተሉና ብኽብሪ ንዕድመኩም ማለት እዩ። ናይ ሎሚ ኣርእስቲ ሰፊሕ ኣርእስቲ፣ ዕምቆት ዘለዎ ኣርእስቲ፣ ማንም ኤርትራዊ ክፈልጦ ዘለዎ ልዑል ኣገዳስነት ዘለዎ ትሕዝቶ እዩ ክህልወኒ። ናይ ብሓቂ ዘገረመኒ ንዓይ እዩ፣ ንዓኻትኩም እውን ከም ዘገርመኩም ቅንጣብ ጥርጥር የብለይን። ጥራይ ብጽሞና ገለገሊኡ ተመላሊስኩም ክትከታተልዎ ከም ዘለኩም እውን ክንርኢ ክንፍትን ኢና። So this is going to be very, very important. ላይክ ምግባር፣ ሰፖርት ምግባር ግን ልዑል ኣገዳስነት ኣለዎ። ነቲ ኩሉ ንሕና ንሰርሖ ዘለና ደገፍ እዩ ዝኾነና። So let's start here. ናይ ሎሚ ፍልይ ዝበለት እያ ክትከውን ከም ዝበልኩም። Let's go. 2.0, it's different from any Trump 1.0. No retreat, they just reload. The team wants to cut $2 trillion from the budget. You know, we're on overdraft right now. Eliminate thousands from the federal payroll. So Democrats, I have an idea. Realize that most of these policies are pro-American. They're really not Republican. ትራምፕ 2.0 ዝበሃል ዘረባ ብዝኸድኩሞ ትሰምዕዎ ከም ዘለኹም ርግጸኛ እየ። መበል ካልኣይ ደረጃ ስልጣን ናይ ዶናልድ ትራምፕ ልዑል ኣዛራቢ ኮይኑ ኣሎ። ኣዛራቢ ዝገብሮ ዘሎ ድማ ዶናልድ ትራምፕ ንዓለም ስለ ዘፍቅር ወይ እውን ገለ ስለ ዝኾነ ኣይኮነን። ኣብዛ ካልኣይቲ ተርም ናቱ ናይ ኣሜሪካ ጥፍሽና ከድሕኖ ኣለኒ። እዚ ኸ እንታይ እዩ? ኣብ ዓለም ሓያላት ኮይንና ክንከይድ ተኮይንና ቀዳመይቲ ክንገብራ ዘለና እንታይ ኢሎም ኣለዉ? ናትና ዓንዳር ኣካይዳ ጠጠው ከነብሎ ኣለና ኢሎም ኣለዉ። ዓንዳር ኣካይዳ ናቶም ብፍላይ ድማ ብዓይኒ ቁጠባ፣ ብዓይኒ ፋይናንስ ቀይዲ በተኽ ኣካይዳ ዝነበሮም ሕጂ እንታይ ክገብሩ ጀሚሮም ኣለዉ? ማሕፈዳታት ናቶም ክፍትሹ ጀሚሮም ኣለዉ። ኤምቦይ ክፍትሹ ምስ ጀመሩ ዝረኽብዎ ዘለዉ ናይ ብሓቂ ዘገርምን ዘሰንብድን ዘስደምምን እዩ። ኢሎን ማስክ ኣብዛ ዘላ ዓመት 2025 እንተዘይተቐቲሉ ኣብ ኣሜሪካ ሓደ ዓቢ ነገር ክመጽእ ምዃኑ እየ ዝረኣየኒ ዘሎ። ስለምንታይ ከምኡ ኢለ ክትርእዩኒ ኢኹም። ኩሉ ኣነ ጥራይ ኣይኮንኩን ዝብል ዘለኹ፣ ነዚ ኩነታት ዝከታተል ዘሎ ሾኪንግ ዝኾነ ሬቨሌሽንስ፣ ሓደ ካብኡ ድማ ሪጂም ቸንጅ ብኸመይ ይሰርሕ፣ ናይ ኣሜሪካ ኣካይዳ እንታይ ይመስል፣ መዓት መዓት ኣብ ሕቡእ ቦታ ፍጹም ሰብ ክቐርቦ ከም ዘይክእል ገይሮም ቀቢሮሞ ዝነበሩ ጉዶም ባዕሎም ኩነታቶም ስለ ዘይመችኦም ንዑ ንምቕያር ኣብ ዝኸድዎ ዘለዉ ጉዕዞ ካብ መዓልቲ ናብ መዓልቲ ናራና ንኸይድ ኣለና። What's going on really? ኣብዚ እንታይ እዩ ዝካየድ ዘሎ? እንታይ እዩ ዘጋጥም ዘሎ? መጀመርያ ንእሽተይ መነዝያ ንስማዓያ። እዚኣ ቲዘር እያ። ጀስት እቲ ሚድያ፣ ሜይንስትሪም ሚድያ ከምፅኦ ዘይደሊ ሓበሬታ እየ ዘርእየኩም ዘለኹ። እዚ ሕጂ ፎክሲ ነገራት ከቢድ ከም ዘሎ፣ ይቀያየር ከም ዘሎ እዮም ክዛረቡ ዝደልዩ። ግን ሕጂ ፎክስ ክበሃል ከሎ ቨሪ ኮንሰርቫቲቭ ሚድያ ገለ እዩ ዝበሃል። ግን ሜይንስትሪም ሚድያ ምስቲ ዝሰርቕን ዝዘምትን ዝነበረ ኣካል ናቱ እዩ። እቲ ሚድያ ኣፍ ናቱ እዩ። ስለዚ ንዑ ከቃልዕ ከም ዘይክእል ክትፈልጡ ኣለኩም። ታንክስ ጋድ ኤክስ ስለ ዘሎ ካብ ቀጥታ ካብ ኤክስ ዝመጽእ ዜና ኢና ክንርኢ። Play ball. Why not? Soon you will realize you have no choice because you can't fight an opponent you can't see or catch. You ain't first, you're last. Right. And Donald Trump has never been last. Joining us now is West Virginia, former West Virginia senator, it doesn't sound right, say ሕጂ እንታይ እዩ ዶናልድ ትራምፕ ኣብዚኣ ሕጂ ዘለዋ መድረኽ እንታይ ክገብር እዩ ዝደሊ ዘሎ? መጀመርያ ፈታዊኡን ጸላኢኡን ዘይግድሶ ዓይነት መራሒ ኮይኑ ዘሎ ኣብዚ እዋን እዚ። ኣሜሪካ ፈርስት፣ ማጋ ማለት Make America Great Again። ኣሜሪካ ጥራይ እዩ፣ ብኻልእ ኣብ ድሕሪ ኣሜሪካ ካልእ ዝበሃል የለን። ንዑ ንኣሜሪካ ከመይ ጌርካ ግሬት ትገብራ? መጀመርያ ግን ኣሜሪካ ዓባይ ክትገብራ ተኾይንካ ውሽጥኻ ኢኻ ክትፈትሽ ዘለካ። እቲ ጸገም ኣብ ውሽጥኻ እዩ ዘሎ። ነቲ ውሽጣዊ ጸገም ናቶም ንኽፈልጡ ቀዳማይ ንመን ረቂሖም ኣለዉ? ኢሎን ማስክ ዝበሃል ሰብ ዶጅ ዝበሃል ዲፓርትመንት ክመርሓሎም ገይሮም ኣለዉ። እቲ ዶጅ ዝበሃል ድማ መዓልታዊ ስራሕ ናቱ ሓዊ ለይቶ ተቐይሩ፣ እቶም ቢሮክራትስ ደቂሶም ከለዉ ድቃስ ዘይብሎም ቲም እዩ ቆጺሩ ዘሎ። ነዛ ሃገር በጽቢጾማ፣ በጽቢጾማ፣ በጽቢጾማ። ሓደ ካብቲ ፍሉይ ምስጢር ረኺቦሞ ዘለዉ ድማ ጉዳይ ናይ ዩኤስኤይድ፣ እዚ ረድኤት ሽም ዝበሃል ሒዙ ንኣሜሪካ ዝብጽብጽ ዝነበረ ጉዱ ተወፂኡ ኣሎ። ኢሎን ማስክ ብዛዕባ ዩኤስኤይድ ብዘይ ቃል ዓለም ናን ስቶፕ ትዊት ይገብር ኣሎ። ናን ስቶፕ ኣብ ኤክስ ፖስት ይገብር ኣሎ። USAID is a criminal. USAID is evil፣ ሰራቂ እዩ፣ መታለሊ እዩ፣ ናይ ብልሽውና ማዕከን እዩ። እንታይ እሞ ዘይበሎ። ሊትራሊ በቃ እቲ ዩኤስኤይድ ዝበሃል ካብ ሰዓት ንሰዓት ብዛዕባኡ ጥራይ ድፍትሽ ዘሎ። ኤለን ማስክ ድማ ሕማም ኣለዎ። እቲ ሕማም ናቱ ድማ ሓንቲ ጸገም ምስ ረኸበ ካብኣ ክኸይድ ኣይክእልን እዩ። So ገለ ዲስኦርደር እዮም ዝብልዎ፣ ግን ሕማም እዮም ስለ ዝብልዎ እምበር ሕማም ክትብሎ ኣይትኽእል ኢኻ። ሓንቲ ፀገም ተረኺቡ ጀርመን ተጀሚርዎም፣ ንጀርመን ጉዶምን ጎዳጉዶም ከውፅእ ክኽእል ኣለዎ። ዓዲ እንግሊዝ ተጀሚሩ ጉዶምን ጎዳጉዶም። ሕጂ ዩኤስኤይድ ዝበሃል ሒዙ ኣሎ። ነዚ ድማ ግደፎ፣ ኣለውኻ ሰራሕተኛታት ዘይኮኑ እሱ ዘይከፍሎም እንታይ ኣለዉ? ነቲ ጉድ ከውፅዎ ዝደልዩ ብዙሓት ሰባት ዝዓጠቑ ኣለዉ። ማይክ ፔንስ ሓደ ካብኦም እዩ። ቀፃል ነቲ ጉድ እናውፀ እዚ ስርቂ ከመይ ከመይ ኢሉ ይካየድ ከም ዘሎ፣ ካበይ ዝብገስ እቲ ስርቂ፣ እንታይ እዮም ክገብሩ ዝደልዩ ዘለዉ፣ ደሓን ኩሉ ከርእየኩም እየ። በዚኣ ንጀምር። መጀመርያ ፅቡቅ ገይሩ ክርዳእና ምንታይ should be a familiar picture to people who've been subbed for a while, where I've described the inside of the blob. Now, what's going on in this picture? For people who are new here or just to freshen up for folks who need a reminder. This describes our trifecta of foreign policy establishments. And again, foreign policy just means the American empire instead of the American homeland. We are an empire picture. Wow. እዚኣ ስሉሳዊት ኣሰራርሓ ክንሪኣ ክንክእል ኣለና። እዚኣ ነቲ ናይ ኣሜሪካ ፎሬን ፖሊሲ በዚ መንገዲ እዚ እዮም ኣሜሪካ ዘሳልጥዎ ይብል ኣሎ። ርግፀኛ እያ እዛ ኩላ ደንበ ተቃውሞ ኮይና ትዕጅር ዘላ ኣሜሪካ ገለመለ ትብል ነዚ ኣገባብ እዚ ኣይትፈልጦን እያ። 90% ብዛዕባ እዚ ሓበሬታ የብላን። ወላ እውን ነቲ ዕላማ ክትገብሮ ትደሊ እንተትፈልጦ ነይራ ብኣገባብ ክትከይድ ምኽኣለት። ሓንቲ ነገር ግን ከብርሃልኩም እየ። ብሉ ሬቮሉሽን ዝበሃል ካበይ ዝመፀ ምዃኑ ክትፈልጡ ምንታን ገለገለ ሰብ ኣሎ። ሓደ ሓደ ፈሊጦም እዮም ከምኡ ኢሎሞ፣ ግን እቲ ዕላማ ከለር ሬቮሉሽን ካብ ዝብል ናይ ኣሜሪካ መንግስቲ ናይ ምግምጣል ዝመፀ እዩ። ንኣብነት ናይ ዩክሬን እንታይ ኢሎሞ? የሎው፣ ኦሬንጅ ሬቮሉሽን እዩ ዝበሃል። ኣብ ጆርጅያ ዘሎ ሮዝ ወይ ገለገለ ዓይነት ነፍሲ ወከፍ ሕብሪ ኣለዎ፣ ምስ ባንዴራ ተሓሒዞም እዮም ዝገብርዎ። ስለዚ እቲ ብሉ ዝብል ዘሎ ኣብ ኤርትራ ምስቲ ናይ ኣሜሪካ ከተሓሕዝዎ ስለ ዝደልዩ እዮም። So ገለ ኢድ ከም ዘለዋ ክንፈልጥ ኢና። ደሓን ንግደፎ። እዞም ሰለስተ ትሪእዎም ዘለኹም ኣብ ላዕሊ እቲ እንታይ ዝበሃል ዘሎ ዲፓርትመንት ኦፍ ዲፈንስ፣ እቲ ሚኒስትር ምክልኻል ናይ ኣሜሪካ ኣሎ። Then ብፀጋም ወገን ዲፓርትመንት ኦፍ ስቴት፣ ስቴት ዲፓርትመንት ሚኒስትር ጉዳያት ወፃኢ እዩ። ብሳልሳይ ደረጃ ድማ ትሪእዎ ዘለኹም ሲኣይኤ። መብዛሕትና ነዞም ሰለስተ እዚኦም ኢና ንፈልጥ። ኣብ ፎሬን ፖሊሲ መንግስቲ ኣሜሪካ ክጥቀመሎም ዝኽእል እቲ ስቴት ዲፓርትመንት ዝበሃል፣ ሚኒስትር ምክልኻል ወተሃደራዊ ስጉምቲ ክወስድ ዝኽእል፣ ከምኡ ድማ እቲ ሰንትራል ኢንተሊጀንስ ኤጀንሲ ወይ ከዓ ሲኣይኤ ማለት እዩ። እዚኦም እዮም እቶም ዝበዝሐ ሰብ ዝፈልጦም። But there is one thing ኣብዚ ሰብ ብዙሕ ዘየስተውዕለሉ፣ ስምዕዎ። An empire that stretches the globe. We must manage our እዚ ክምስረት ከሎ መጀመርያ ንኣሜሪካ ሓያል ንምግባር ሆምላንድ ሴኩሪቲ፣ ንኣሜሪካ ሴኩሪቲ ናታ ንምሕያል እዩ ተባሂሉ። ዕላማ ናቱ ካብ ዝገድፎ ነዊሕ ገይሩ። ሕጂ ኣብዚ እዋን እዚ ኣሜሪካን ኢምፓየር፣ ንግስነት ናይ ኣሜሪካ ከመይ ጌርካ ትዕቅቦን ተስፍሖን ትቕፅሎን፣ እዚ እቲ መስርሕ ነዚ እዩ እምበር ንኣሜሪካ ኢሉ ኣይኮነን። እዚ ካብ ኣሜሪካ ወፃኢ ኩሉ ስራሕ። Empire affairs, our vassal states, our markets. And so we have three big agencies in the government that do that. And none of these agencies are allowed to operate at home. Those are the State Department for U.S. national interests, the Defense Department, the Pentagon, for national security, and our intelligence community, which provides covert or plausibly deniable assistance, and our intelligence department, the Pentagon. So እዞም ሰለስቲኦም ንኣሜሪካ፣ ኣብ ውሽጢ ኣሜሪካ ኣይኮነን ስርሖም፣ ኣብ ወፃኢ፣ ካብ ኣሜሪካ ወፃኢ እዩ እቲ ስርሖም ቀንዲ። ስለዚ እዚ ዘርእየና ዘሎ እቲ ኢንተሊጀንስ ኮሚኒቲ ዝበሃል ድማ እንተሪኢኻዮ ኣብ ውሽጡ ክንደይ ጨናፍራት ከም ዘለዎ። ስለዚ እቲ ሚሊታሪ ኢንዳስትሪያል ኮምፕሌክስ ክበሃል ከሎ ወይ እውን ኣሜሪካ ሚሊታሪ ኢንተሊጀንስ ገለመለ ናይ ብሓቂ ብዕምቆት ዕምቆት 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 ዝኣተወ ሰራውር ዘለዎ እዩ። ነዚ ከተፅርዮ ክትፍትን እንድሕር ኮይንካ ዝኾነ ፕሬዚደንት ናይ ኣሜሪካ ከፅርዮ ከም ዘይክእል እዩ ዝንገር። Maybe this time ዶናልድ ትራምፕን ኢሎን ማስክን ኮይኖም ገለ ክፋሉ። ሕጂ ኣብዚ ክርዳና ዘሎ ኢሎን ማስክ ናይ ዓለም ድንጋፀ ስለ ዘለዎ ኣይኮነን። ንኣሜሪካ ሓያል ክንገብራ እንተኮይንና እንታይ ዝብል ዘሎ? ኩሉ እቲ ጓሓፍ ናትና ፀሪግና ክንኣልዮ ክንክእል ኣለና። ሓድሽ ሲስተም ክንሃንፅ ክንክእል ኣለና። ንዝመፅእ 100 ዓመት ሓያላት ኮይና ንክንቅፅል እዩ እቲ ፕላን። Okay, let's continue. Intelligence community, which provides covert or plausibly deniable assistance on national interest grounds or national security grounds. National security grounds meaning a military threat. National interest, if you remember, it's we want it, we got it. National interest means anything. Does it make us richer? Do we want it? Okay. Confused. That entity is USAID. So ኣብዚኣ ኣላ፣ እዚኣ እታ ቀንዲ ኣብ ብዙሕ ግዜ ዘይንረኽባ፣ ኣብዚኣ ፅቡቅ ገይሩ ገሊፅዋ ኣሎ። Is a big old entity right in the middle of them. That entity is USAID. Now, ኣብ መንጎ ክልቲኦም፣ ኣብ መንጎ እዚኦም ነገራት እዚኣቶም እንታይ እዩ ዘሎ ይብለና ኣሎ። ብዙሕ ግዜ ሰብ ዘይሓስቦ፣ መብዛሕትኡ ሰብ ዘይርድኦ USAID ዝበሃል ኣሎ ኣብ መንጎ። እዚ ድማ ናይ ሰለስቲኦም ስራሕ ዘሳልጥ እዩ። ኤይድ ክንሰምዕ ከለና ረድኤት ናይ ሕክምና ድዩ፣ ናይ መግቢ ድዩ፣ ናይ ገለመለ ድዩ፣ ብኡ እዩ ክግለጽ ዝደልይዎ። እቲ ዝዓበየ ክፋል ናቱ ግን ወታደራዊ ኤይድ እዩ ዝገብር። እዚ USAID ዝበሃል ኣብ ወታደራዊ፣ ብፍላይ ድማ ዕልዋ መንግስቲ ምግባር፣ ድሓር ከምፃልኩም እዮም፣ ምስ ኤርትራ ተሓዝ ረጂም ቸንጅ ናቶም ኤግዛክትሊ ብኸመይ ከም ዝሰርሑ ብሉፕሪንት ይበሃል። እቲ ረጂም ቸንጅ ክሓስቡ ከለዉ ኣሜሪካ ዝጥቀምሉ ፕሮሰስ ወይ ከዓ ታክቲክ እንታይ ይመስል ኣብ ኤርትራ ነዊሕ ስለ ዘፈተነ ኩሉ ብናይ ኤርትራ መቓን ከነንብቦን ክንሪኦን ክንፍትን ኢና። ድሓን ናብኡ ከይኣትኹ ከለኹ እዚ ብዓለም ደረጃ ዝጥቀምሉ መንገዲ እዩ። እዚ USAID ዝበሃል ንባዕሉ እንታይ ዝኾነ ትካል እዩ? ኣበይ ቦታ እዩ ዝዋሳእ? እንታይ እንታይ ይሰርሕ? ምናልባት ነዚ ክንፈልጦ ኣለና። ምክንያቱ ንኤርትራ ኣብዚ ደንበ ተቃውሞ ገለ ብኣፍልጦ ትኣትወላ፣ ገሊኣ ከዓ ከይፈለጠት እታ ጎራሕ ጎራሕ ግን ኣብ ምዚ ርክብ ከም ዘለዋ ክህልዋ ከም ዝኽእል ምግማት የድሊ። ምክንያቱ ኣብ ብዙሓት ሃገራት ኢዱ ዘርጊሑ ዘሎ፣ ብፍላይ ኤርትራ ድማ ረጂም ቸንጅ ዝብል ኣብቲ ስትራተጂ ናቶም ስለ ዘሎ እዚ ጉዳይ እዚ ኣብቲ መስርሕ ክህሉ ናይ ግድን እዩ። ኦልራይት፣ ክንዲ ምንታይ ቀዳምነት ሂቦ? USAID ዝበሃል እንታይ እዩ? ለንቀነ ኢሎን ማስክ ብዛዕባኡ ብሕፅር ዝበለ ተዛሪቡ ኣሎ። We dug into USAID, it became apparent that what we have here is not an apple with a worm in it, but we have actually just a ball of worms. And so at the point at which you don't merely, like, if you've got an apple and it's got a worm in it, maybe you can take the worm out. But if you've got actually just a ball of worms, it's hopeless. And USAID is a ball of worms. There is no apple. ኢሎን ማስክ እዩ ዝዛረብ ዘሎ። እዚ ኣብ ስፔስ ዝበሃል ኣብ ኤክስ ዝተገበረ ኮንቨርሴሽን እዩ። ዓበይቲ ፖለቲከኛታት እዮም ምስ ዘለዉ፣ ዓበይቲ ፀለውቲ ኣለዉ ምስ። እንታይ ዝብል ዘሎ? እዚ USAID ዝበሃል፣ USAID ንብሎ ዘለና ምስ ረኣናዮ ኢሉ ብኣብነት ከረዳእኩም ኢሉ፣ ትፋሕ ኣለካ ወይ ሓንቲ ፍሩታ ኣላትካ፣ ኣብቲ ልዕሊ ፍሩታ ዝኾነ ይኹን ሓሰኻ እንተፀኒሕካ እንታይ ትገብሮ? እቲ ሓሰኻ ኣሊኻ ወይ ክልተ ሰለስተ ተኮይኖም ኣሊኻ ሓፂብካ ክትበልዖ ትኽእል ኢኻ ኢሉ። ኣብቲ ብያቲ ፍሩታ ኢሎም ዝሃቡኻ ግን ከክንዲ ገለ ዝኾነ ሓሳኹ ጥራይ ተፀኒሖምካ እንታይ ክትገብሮ ኢሉ። ዝኾነ ይኹን ፍሩታ የብሉን፣ ሓሰኻ ጥራይ፣ ምናልባት ነቲ ፍሩታ በሊዖሞ ከክንዲ ገለ ዝኾነ ሓሰኻ እንተፀኒሖምካ ክትጉሕፎ ጥራይ ኢኻ ዘለካ ኢልካ። ፅቡቅ ጌርካ ጉሒፍካ ብያትኻ ሓፂብካ ክትካረይ ዘለካ። ብካልእ ኣዘራርባ USAID ዝበሃል ጠቕላላ ክልኮት ዘለዎ ትካል እዩ። ምንም ፅቡቅ ነገር ዘይብሉ ናይ ብልሽውና ቦታ እዩ እዩ ዝብል ዘሎ። ስራሕ ናቱ፣ ስልጣን ናቱ ኢሎን ማስክ እንታይ እዩ? ነዚ ንምስትኽኻል፣ ነዚ ንምቕያር እዩ። And this is major, major, major ዝኾነ ዓብይ ዓብይ ፍፃመ። And when there is no apple, you've just got to basically get rid of the whole thing. That is why it's got to go. You know, it's beyond repair. So, yeah. Well, As we dug into USAID, it ሰምዑ ኣለኹም። ስለዚ እዚ ነገር እዚ ክፅገን ዘይክእል፣ USAID ዝበሃል ክፅገን ዘይክእል ሕማም ዘለዎ እዩ። መን እዮም እዚኣቶም ከ? እንታይ እስከ ይገብሩ? ኣብ ቅድሚ ሕጂ መን እያ እታ መራሒት ናቱ እስከ ረኣዩ ብዚ። Did USAID fund coronavirus research in Wuhan? እዚኣ ትሪእዋ ዘለኹም ናይ ሕጂ ናይቲ USAID ዝበሃል ዘሎ ናቱ ሓላፊት ዘላ እያ። ኢሎን ማስክ ፖስት ገይርዎ ነይሩ። እንታይ ኢሉ ሼር ገይርዎ ነይሩ ባ? USAID is evil፣ ሰይጣናዊ ትካል እዩ ብምባል ፖስት ገይርዎ ነይሩ። ስምዕዎ፣ እዚ ሰኔተር ናይ ኣሜሪካ ክሓታ ከሎ እዩ። Powers, did USAID fund coronavirus research in Wuhan, China? We did not fund gain of function That's not the question. The question is, did you fund coronavirus research in Wuhan, China? Before my time, there was the PREDICT program with which you're familiar, which ended in China in 2019. This is a $200 million program, and the GAO has also identified that some of these grants went directly to the Wuhan Institute of Virology, where there is a suspicion that the lab leak began, that began the pandemic. Has USAID awarded funds to the Academy of Military Medical Sciences in China? Not to my knowledge, but I'd have እዚኣ ትሪእዋ ዘለኹም ሓንቲ ካብተን ናይ USAID ሓላፊት እያ። እንታይ ዝብላ ዘሎ? ነዚ ኮሮና ቫይረስ ዝበሃል ኣብ 2017 ገንዘብ ሂብኩም ነይርኩም ዶ? እቲ ጌን ኦፍ ፋንክሽን ማለት ነቲ ቫይረስ ናብ ሰብ ከይዱ ሓደጋ ከውርድ ከም ዝኽእል ንክትሰርሑ ኣብ ላቦራቶሪ ማለት እዩ። ሂቦም ነይሮም እዮም ከዓ። ክትሓብኦ እያ ትፍትን ዘላ፣ ናብትን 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 እናበለት ከተብሎ ትፍትን ኣላ። ግን ኣገይን እዚ ትካል እዚ ነቲ ኮቪድ ካብ ቻይና ተበጊሱ ኢሉ፣ ቻይና እያ ገይራቶ፣ ቻይና እያ ገይራቶ እናበሉ ዓጀውጀው ዝብሉ፣ ንዑ ንክትገብር ነቲ ትካል ናይ ቻይና ፋንድ ዝገበርዎ ባዕሎም እዮም። እቲ ሓሳብ እውን ካብ ኣሜሪካ ዝመንጨወ እዩ። እቲ ዕላማ ግን ካብ ቻይና ገፁ ተመፅኡ ሽም ናይ ቻይና ንክበላሾ፣ ቻይና ሕማቕ ሃገር፣ ናይ ሕማምን ናይ ሽግርን ሃገር ምዃና ንክትፍለጥ። ስለዚ that's why እዮም ባዕሎም ነቲ ፀገም ኣባኻ ይሰድዎ፣ ንስኻ ብኡ ከም ትፅረፍ ድማ ይገብሩኻ። እዚ ኣብቲ ሰነታት እያ፣ ኣብቲ ናይ ሰነት ሂሪንግ ክሳብ ቆርበታ ትቕለጥ ቀጥቂጦማ ነይሮም። እዚ ትካል እዚ ናቱ ሰራውር ክሳዕ ክንደይ ብዙሕ ምዃኑ ናይ ሎሚ ቪድዮ ናብ ኩሉ ክሰደልኩም እየ። ስለምንታይ እዚ ትካል እዚ ሓደ ካብቶም ግዳይ ዝገበሮም ህዝብን ሃገርን እንተሎ ሃገር ኤርትራ እዩ። So ስምዕዎ፣ ብፍላይ ድማ ኣብ ዘበነ ኮቪድ ዘይተፀልወ ሰብ የለን። ካበይ ተበጊሱ እዚ ሕማም እዚ? ጌን ኦፍ ፋንክሽን ክስራሕ ከሎ ነቲ ሪሰርች መጀመርያ ነቲ ሳይንሳዊ ሪሰርች ናቱ መን እዩ ፋንድ ገይርዎ እንድሕር ኢልኩም ናይ ኣሜሪካ እዚ USAID ዝበሃል ዘሎ እዩ። እዚ ከዓ ኩሉ ግዜ ንካልኦት ሓይልታት፣ ንካልኦት ሃገራት ንምድኻም፣ ንካልኦት ሃገራት ጉዶም ንምውፃእ ዝጥቀሙሉ ትካል እዩ። ስለዚ ወይ እውን መንግስታት ንምግምጣል፣ ሃገራት ንክዓንዋ ክጠቅም ዝኽእል እዩ። ምክንያቱ ኣብዚ እውን ጠቂሰልኩም ነይረ፣ ኩሉ ሰብ ክርድኦ ዘለዎ። Doing international development work, if you will, humanitarian work, supporting local institutions for national interest reasons, and we, the CIA, doing its own thing. So they were all tripping over each other. The Pentagon, the State Department, and the CIA were all tripping over each other. There was no centralized agency to coordinate all the different reasons that we run money into foreign countries to influence the course of events in those countries. Again, they all face ትሪእዎ ኣለኹም፣ ሰለስቲኦም ኩላቶም ዕላምኦም ንካልኦት ሃገራት ንምጥቃዕ እዩ። ስለዚ እቲ ስለያ፣ ምክልኻል፣ ከምኡ ድማ ስቴት ዲፓርትመንት ኣብ መንጎኦም ኮይኑ ዘዋስኦም ድማ እዚ USAID ዝበሃል ዘሎ እዩ። ናብ መንጎኦም ኮይኑ ኣወሃሃዲ ናቶም እዩ፣ መዓት ባጀት እዩ ዘለዎ። ስለዚ ኩሉ ድማ እቲ ዕላማ ንውሽጢ ኣሜሪካ ኣይኮነን። ስለዚ ህዝቢ ኣሜሪካ ነዚ ጉዳይ እዚ ንባዕሉ እዩ ዝግረም ዘሎ፣ ገንዘቡ ኣበይ ይጠፍእ ከም ዘሎ ሕጂ ዝፈልጥ ዘሎ። That's why እቲ ህዝቢ ኣሜሪካ ብጣዕሚ ኢሎን ማስክ ምስጢር ሲ ናብ ህዝቢ ብምቕራብ ጥራይ ዝስዕሮም ዘሎ። ጉዶም ናብ ህዝቢ ስለ ዘቕርቦ ዘሎ እቲ ህዝቢ ኦ ተዋረድና፣ እዋይ ጉድ ርኢና፣ ጉድ ሰሚዕና እናበለ ብኣንክሮ ይከታተሎ ኣሎ። እቶም ንዑ ዝገብሩ ዝነበሩ ድማ ልቦም ጠፊእዎም ኣሎ። ምክንያቱ ህዝቢ ኣሜሪካ ይፈልጦን እዩ ነይሩ። እንተኾነ ገንዘብ ናይቲ ህዝቢ ኣሜሪካ ታክስ ዝኸፍሎ ዘሎ እዩ። ሕክምና ዘይረኽበሉ፣ ደቁ ዘየምህረሉ፣ ፖሊስ ናቱ ብትኽክል ውሕስነት ናይ ህይወቱ ዘይከታተልሉ፣ ስለዚ ውሽጣዊ ፀገም ናይ ህዝቢ ኣሜሪካ ኩሉ ትሸገር ገዲፎም እቲ ገንዘብ ከመይ ኢሉ ንደገ ከይዱ ንካልኦት ሃገራት እናረበሸ ከም ዝነብር ዝነበረ ስለ ዝፈልጡ ዘለዉ እዩ። ኢሎን ማስክ ድማ እዚ USAID ዝበሃል ተስፋ ዘይብሉ ትካል እዩ፣ ክጠፍእ ጥራይ እዩ ዘለዎ ኢሉ ኣሎ። ናይ ኢሎን ማስክ፣ ናይ ዶናልድ ትራምፕ ቀዳማይን ኣገዳስን ጸላዊ ወይ እውን ኣብቲ ፖለቲካ ናይ ኣሜሪካ ዓቢ ጽልዋ ዘለዎ ሰብ ስለ ዝኾነ ዝሃብተመ እዩ፣ በሊሕ ሰብ እዩ። ስለዚ ቀሊል ኣይኮነን ስምብራት ንሱ ክገድፎ ዝኽእል። ንመለስ ኣብቲ ናይቲ ናይ USAID ቁሩብ ክለይ ክንሰምዖ ኢና። ድሕሪኡ እቲ USAID እንታይ ምዃኑ ክትፈልጡ ኢኹም። ብትኽክል እንታይ ይስርሑ ኸ? Is once again, yes. GAO has found that there have been subawards of NIH money, as probably as well as USAID money that went to the Academy of not just Medical Research, military medical research in China. Now, part of the unknowns here is we can't get the records to look at this. So I've been asking for months and months for records. In September of last year, I wrote Ms. So ብትኽክል እቲ መልሲ ነዚ ኩሉ ንብሎ ዝፀናሕና ከም ዝኸፈልኩሞ ፅቡቅ ጌርና ኢና ንፈልጥ። እቲ ጭብጢ ንስኹም ዝኸፈልኩምሉ ሓበሬታ ንኽንረክብ ግን ብጣዕሚ ፅዒርና፣ ክበና ዝኸኣለ ትካል የለን። ኢሎን ማስክን ቲም ናቱን ናብቲ USAID ክኣቱ ምስ ደለየ ኩሉ ዓይነት ሽግራት ፈጢሮምሉ ከም ዘለዉ፣ ነቲ ጉድ ንኸይፍለጥ ንኽሽፍንዎ ብዙሕ ይፅዕሩ ከም ዘለዉ እዩ ዝንገር። ግን ድሮ እቲ ናቶም ፀገም ናብ ህዝቢ ስለ ዝወፀ፣ ካብ ሕሉፍ ሓሊፍዎም ሓደ ጉዶም ዘውፅኡ ዘሎ ሰብ ዘይትፅበዮ ዝነበርካ ሰብ ይስምዕዎ ኣብዚ። Штатів Америки, що Америка дала Україні сотні мільярдів, ну, 177, якщо сказати більш точно, така звучала точна цифра. ኢሎን ማስክ፣ ፕሬዚደንት ዘለንስኪ ናይ ዩክሬን ሓደ ካብቲ ኣብዚ ለንቀነ ትዘውር ዘላ ቪድዮ ናቱ እዩ። ከምዚ ቦምብሸል ዝብልዎ ሬቨሌሽን እዩ። ሓያል ጌራ እንድያ፣ ግን ኤግዛክትሊ ምዚ ኢሎን ማስክ ዝዛረቦ ዘሎ እታ ጉዳይ ስለተገጣጠመት እያ ኣገራሚት ኮይና ዘላ። እንታይ እስከ ኢሉ መስለኩም? ኣሜሪካ ብዘይ ቃል ዓለም 177 ቢልዮን ሓገዝ ሂቦምና ኣለዉ እዚ ኩናት ካብ ዝጅምር ኢሉ። 177 ቢልዮን ሓገዝ ሂቦምና ብምባል ገሊፁ። ክንደይ ካብኡ ኸ ንሕና ተቐቢልና ኢሉ እስከ? ንሕና ዝተቐበልናዮ ኣብ ኢድና ዝበፅሐ፣ America gave us, we don't only receive, no፣ ንሕና ዝተቐበልናዮ ኣብዚ ኣለኩም። I tell you, we received just over 75 billion። ንሕና ኣብ ኢድና ዝኣተወ ገንዘብ ግን ልዕሊ 75 ቢልዮን ጥራይ እዩ ይብል ኣሎ። ኣበይ ዳ ከይዱ እቲ 100 ቢልዮን? Again, another massive giant ሕቶ ተፈጢሩ ኣሎ ኣብዚ። ዘለንስኪ ነዚ ሓቂ ውፅኡ ኣሎ። Pretty much ኣብዚ እዋን እዚ እቲ ጉዳይ ኣበይ ጠፍዩ እዚ 100 ቢልዮን? ምክንያቱ ልዕሊ ፍርቂ ናይቲ ገንዘብ ናብ ዩክሬን ከም ዘይበፅሐ ኢና ንሰምዕ ዘለና። እንታይ እዮም ኮ ዝብሉ ሶም ኩሉ ግዜ? ዩክሬን ብብልሽውና ዝተጠላቀየ ሃገር እዮም ዝብሉ ኣብቲ ሚድያ። ስለዚ እቲ ገንዘብ ናብ ዩክሬን ከይከደ ብሽም ዩክሬን ይሽቅጡ ነይሮም። እቲ USAID ዝበሃል exactly ከምኡ እዩ ዝገብር። እቲ ገንዘብ ናብቲ ቦቱ ይበፅሕን እዩ። ኣብ ካልእ ብልሽውናታትን ትካላትን ከይዱ ተጠዋውዩ ንካልኦት እዩ ዘርብሕ። ድሮ እቲ ትሬጀሪ ዝበሃል US ትሬጀሪ ኢሎን ማስክ ከም ዝበሎም ነጊረኩም እየ። እቲ US ትሬጀሪ እቲ ትእዛዝ ነቶም ኣብኡ ዝሰርሑ እንታይ ኢሎም እዮም ኣዚዞሞም? ዝኾነ ይኹን ዝመፀኩም ሕቶ ኖ ከይትብሉ፣ ንኩሉ ሕቶ ሕራይ ብምባል ክትምልሱ ኣለኩም ብምባል ነጊሮሞም ነይሮም። ስለዚ ኢሎን ማስክ ኣብዚ እዚ ትሪእዎ ዘለኹም፣ what is his name? ዘለንስኪ ሓደ ቦምብሸል ዝኾነ ሓቂ፣ ኣዝዩ ኣገዳሲ ሓቂ ኣውፅኡ ኣሎ። እዚ ሓቂ እዚ ድማ ናብ ብዙሕ መንገዲ ክትርጎም ይኽእል እዩ። ምክንያቱ at the end of the day እዚ ጉዳይ እዚ ኩሉ ሰብ ክከታተሎ ዘለዎ ስለ ዝኾነ እቲ ሓቂ ካብዚ ክወፅእ ከሎ እቲ ሕቶ ኣብዚ ሓንቲ ጠቂሱ ነይሩ ኢሎን ማስክ ኣብ ዝሓለፈ። እዚ ዲፓርትመንት ኦፍ ትሬጀሪ ዝበሃል እቲ ገንዘብ ብዘየገድስ ካበይ ናበይ ሓገዝ ክንህብ ኢና ክብ ከሎ እቲ ገንዘብ ካበይ እዩ ዝወፅእ? ኩሉ ግዜ ካብቲ ትሬጀሪ ዝበሃል እዩ። ነቲ ተሓዝ ገንዘብ ማለት እዩ እዚ። እሳቶም ድማ እንታይ ኢሉ ፅሒፉ ነይሩ? Among other things, the payment approval officers ነቲ ገንዘብ ክወፅእ ከሎ ዘፍቅዱ ሲ እንታይ ኢሎም ተኣዚዞም ነይሮም ኢሉ? At the treasury were instructed always to approve payments. ዝኾነ ይኹን ናባቶም ዝመፀ ኖ ክብሉ ከም ዘይብሎም እዮም ተኣዚዞም ዘለዉ። ስለዚ ናቶም ስራሕ ኣፕሩቭ ምግባር እምበር ኣብ ሙሉእ ህይወቶም ኢሉ ሓንቲ ግዜ እውን ኖ ክብሉ ኣይተራእዩን ኢሉ፣ not once። ስለዚ እንታይ ማለት እዩ? እቲ ናይ ገንዘብ መዝገብ ተሓዚ ሕራይ ጥራይ በል ኢሎሞ። ምክንያቱ እቲ ብድሕሪ መጋረጃ ተሳሊጡ ዝመፅእ ንስኻ ስራሕካ ሕራይ ኢልካ ነቲ ገንዘብ ምሃብ ጥራይ እዩ። ብካልእ ኣዘራርባ ኣብዚ ትሬጀሪ እንድሕር ኣትዩ ኢሎን ማስክ ማለት እዩ ኣብኡ ምእታው ከልኪሎም ኣለዎ ወይ ሓጎፅጎፅ ይፍጠር ኣሎ። እቲ ገንዘብ ካበይ ናበይ ከም ዝኸደ ኤግዛክትሊ ሽዑ ክፍለጥ። ምክንያቱ ተሓዝ ገንዘብ ኣሎ። እቲ ተሓዝ ገንዘብ ነቲ ገንዘብ ናበይ ገፁ ይሰዲድዎ ኤግዛክትሊ ናበይ ከም follow the money ዝበሃል እኮ እዩ። ነቲ ማኒ ፎሎው ንኸይገብር ንኢሎን ማስክ ፅቡቅ ገይሮም ይኽልክልዎ ኣለዉ። ዶናልድ ትራምፕ ድማ ኣብ ጎኑ ኮይኑ በሎም ይብሎ ኣሎ። እቲ ሚድያ፣ እቲ ኮንሰርቫቲቭ ሚድያ ድማ ንኤለን ማስክ የጣቅዓሉ ኣሎ። እዚ ናይ ብሓቂ ፅቡቅ ፅቡቅ ደረጃ ንበፅሕ ኣለና። ባይ ዘ ወይ እቲ ሚድያ ክሳዕ ክንደይ እቲ ሚድያ ፕላትፎርም ወይ እውን እቲ ላንድስኬፕ ናይቲ ሚድያ ክሳዕ ክንደይ ተቐይሩ ከም ዘሎ ክርዳእና ክኽእል ኣሎ። ዋላ እውን እቶም ንኢሎን ማስክ ቀደም ዝፀልእዎ ዝነበሩ ምስ ኮይኖም ከም ዘለዉ ኣብዚ እዋን እዚ ኣብዚኣ ስምዑ ሕጂ። For years, Silicon Valley was the enforcer of content moderation, deplatforming, progressive politics. But now the tide is turning. Amazon, after pulling ad dollars from X over content concerns, is reversing course, writing big checks to Musk's platform once again. And Apple, they're eyeing a return as well. To put it on Elon Musk in his own words, did we ኣገይን ኢሎን ማስክ ሕጂ እውን እንታይ ይበሃል ኣሎ? እቶም ቴክ ቢሊዮኔርስ ዝበሃሉ ዝነበሩ ኢሎን ማስክ ነዚ ኤክስ ክገዝኦ ከሎ ብምልኦም ኣንፃሩ ኮይኖም እዚ ፕላትፎርም እዚ ፍሪ ስፒች እዚ ሄይት ስፒች ገለ ከምኡታት ድማ ገለገለ ስለ ዘለዎ ዝኾነ ሰብ ኣብኡ ኣድቨርታይዝ ከይትገብሩ ኢልዎም ነይሩ። ኣብዚ እዋን እዚ ግን ኢሎን ማስክ ስለ ዝሰዓረ ንዶናልድ ትራምፕ ከም ዝዕወት ስለ ዝገበረ ዶናልድ ትራምፕ ድማ ምሉእ እዝኒ ሂብዎ ስለ ዘሎ ብምልኦም እቶም ቢልዮነራት ምስ ኢሎን ማስክ ዕርቂ ክምስርቱ ይደልዩ ኣለዉ። ናብቲ ንሱ ዘለዎ ቦታ ድማ ክመፁ ይደልዩ ኣለዉ። ብካልእ ኣዘራርባ ገንዘብ ዝኾነ ይኹን ገንዘብ ናብ ኤክስ ኣድቨርታይዝ ከይትገብሩ ተባሂሎም ውሽጢ ውሽጢ ተማኺሮም ከም ዝነበሩ ሕጂ ግን ድሮ እቲ ቢግ ማኒ ናብ ኤክስ ኣድቨርታይዝ ክገብሩ ይመፁ ኣለዉ ይብሉ ኣለዉ። እዚ ከዓ እንታይ እዩ? ቢልዮነር ክላስ ብምሉኡ ብሓደ ጠጠው ኢሉ ከም ዘሎ። እዚ ከዓ እንታይ እዩ? ጀፍ ቤዞስ፣ ማርክ ዛከርበርግ፣ ኢቨን ቢል ጌትስ ዝርከቦም ካልኦት ዓበይቲ ቴክ ካምፓኒስ ኣብ ጎኒ ኢሎን ማስክ ኮይኖም ኣለዉ። ብካልእ ኣዘራርባ እቲ ዲፕ ስቴት ዝበሃል ዝነበረ ኣንፃሮም ጠጠው ክብል ዝኽእል ክንድኦም ዓቕሚ ከይህልዎ ይኽእል እዩ። ብዓይኒ ቁጠባ ክትሪኦ ከለኻ ቴክኖሎጂ ኣብ ኢዶም እዞም ሰባት እዚኣቶም ብልሒ ኣለዎም፣ በላሕቲ ሰባት ድማ ውሽጦም እዮም ዝሰርሑ ዘለዉ። ኣብ ልዕሊኡ ድማ ዘይተኣደነ ቁጠባን ዝናን ኣለዎም። ስለዚ እቲ ናይ ቀደም ነቲ ስልጣን ተቆፃፂሩ ዝነበረ ብገንዘብ ታሕቲ ወሪዱ ሎሚ ፅልዋ ናቱ ጎዲሉ ኣሎ። ፕሬዚደንትነት ዋይት ሃውስ የብሉን፣ ኣብ ስቴት ዲፓርትመንት የለን። ስለዚ ኣብ ብዙሕ ቦታታት ስለዘየለ ናይ ግዜ ሕቶ እዩ ንክዓኑ ከም ዝኽእል። እዚ ኸ እንታይ ዝፈጥር ዘሎ? ኩሉ እዚ ዝዛረበኩም ዘለኹ ብግምጣሉ ንኤርትራ ሰናይ ነገር እዩ። ኣብ ድሕሪት ብዛዕባ ኤርትራ ክዛረብ ስለ ዝኾንኩ ሕጂ ነቲ ናይ ዓለም ደረጃ ጥራይ ከርእየኩም። We just become friends? Elon Musk bet big on Trump, and now he's reaping the benefits. Better late than never for other tech CEOs. They're all following suit. Even Bill Gates is now pledging to engage with Donald Trump. And Musk, reports say he's practically camping out near the White House, fully committed to shaping policy. So the old school Silicon Valley playbook is dead. The era of censorship is collapsing, and all voices are finally being heard. It's pretty amazing. And certainly, Dagen, you know how I feel about Mark Zuckerberg and his 180 specifically, but you see all these people playing ball together. I really ሕጂ ሓደ ፍልይ ዝበለ መድረኽ ተኣትዩ ከም ዘሎ ኢና ንርኢ ዘለና። እዞም ቢልዮነራት፣ ናይ ቴክ ቢልዮነርስ ዝበሃሉ፣ ቀደም ኣብ ዲሞክራትስ እዮም ነይሮም። ኣብ ጎድቲ ዲሞክራትስ ኮይኖም ነቲ ዕብዳን ናይ ግብረ ሰዶም ድዩ፣ ፀረ ሃይማኖት ድዩ፣ እዚ ኩሉ ዓይነት ግሕምጥና ዘተባብዑ ዝነበሩ እዮም። ወይ እውን ኣትሊስት ኣብቲ ሊበራል ሳይድ ኮይኖም ዋላ እንተዘየተባብዑ የሳልጥዎ ነይሮም እዮም። ኣንፃሩ ንዝተዛረበ ድማ ብሎክ እናገበሩ፣ ሴንሰር እናገበሩ፣ ኩሉ ነገር ዋላ ኣብ ግዜ ኮቪድ ተሪኻዮ ነቲ ሕማም ሰብ ጌጋ እዩ ነዘ ዝበለ ብሎክ እናገበሩ ሙሉእ ብሙሉእ ነቲ ዓፈና ዘካይዱ ዝነበሩ እዮም። ሕጂ ግን መድረኽ ተቀያይሩ ኣሎ። And they are trying to shift። ንሳቶም እውን ኣብ ጎኒ እቲ ዝግበር ዘሎ ክመፁ እዮም ዝፍትኑ ዘለዉ። እንታይ እዩ ኸዚ ኩሉ ሸበድበድ ደብሎም ዘሎ? What is going on? Why are they changing all the sudden እዩ ዝበሃል ዘሎ። ሃንደበት ከምዚ ዓይነት ለውጢ ዘግብሮም ዘሎ ምኽንያት ከ እንታይ እዩ? እንታይ ስለ ተፈጥረ እዩ ከምዚ ክኸውን ክኢሉ? Well, things are changing። ንዓታቶም እውን ንባዕሎም ሓደ እቲ ፖሊሲ ኣብ ውሽጢ ዘሎ ኣይመቸኦምን ነይሩ። ካልኣይ ድማ the technological landscape is changing pretty fast። ስለዚ እቲ ቴክኖሎጂካዊ ኩነታት ብቕልጡፍ ብቕፅበት ይቕየር ስለ ዘሎ they have to organize ክኾኑሎም፣ ፖለቲካ ናይቲ ሃገር ኣብ ጎኖም ኮይኑ ንዓታቶም እውን ክከላኸለሎም ከም ዘለዎ እዮም ዝሰርሑ ዘለዉ። ነዚ ንምግባር ድማ መጀመርያ ሃውስ ክሊኒንግ፣ ኣብ ውሽጢ ገዛኻ ዘሎ ብልሽውና ከተፅሪ ክትክእል ኣለካ። እቲ መንግስቲ ዓንቃፊ ኮይኑ ዝነበረ ሬጉሌሽንስን ካልእን ገለን ዝነበረ ብምሉእ ክኣልይዎ ክኽእሉ ኣለዎም። ኣብዚ እዋን እዚ ዝተመቓቐለ ኣረዳድኣ እዩ ዘሎ። ምክንያቱ እዞም ቢልዮነራት ከምኡ ዓይነት ሓይሊ ምህላዎም ፅቡቕ ድዩ ሕማቕ we don't know። እቲ ንሳቶም ዝደልይዎ ዘለዉ እቲ መንግስቲ ንዑ የሳልጥ ከም ዘሎ ኣብዚኣ ስምዑ ሕጂ። Administration reportedly looking to expand restrictions on NVIDIA chip sales to China to cover the H20 chips after DeepSeek said that its system was built at a fraction of the cost using older NVIDIA chips. Missouri Senator Josh Hawley now introducing legislation to cut off all U.S.-China cooperation on artificial intelligence. Joining us right now is DMA United CEO. He is the author of the new book, Some Future Day, How AI is Going to Change. ኦኬ፣ ኣብ ዝሓለፈ ብዛዕባ ኣርቲፊሻል ኢንተሊጀንስ ብዙሕ ግዜ ተዛሪብና ኣለና። ዋይ ቻይና ሓድሽ ቴክኖሎጂ ብምእታው ንኣሜሪካ ሾክ ከም ዝገበረታ፣ ነዞም ኩሎም ናይ ቴክኖሎጂ ሓይልታት ኢና ንዝብሉ ዝነበሩ ድማ ከም ዘሰንበድዎም። ስለምንታይ? ብሕሱር ዝኾነ ቺፕ ተጠቂሞም ሓድሽ ሞዴል ናይቲ ኮምፒውቲንግ ብምፍጣር ሓድሽ ኣርቲፊሻል ኢንተሊጀንስ ካብቲ ሲሊኮን ቫሊ ንሕና ኢና ኣያታት ናይዚ ዓውዲ ዝብሉ ዝነበሩ ንዓታቶም ዘሰንበደ፣ ልዕሊ ኩሉ ድማ በዓል ኤንቪድያ ዝበሃላ ካምፓኒታት እዚ ዓይነት ቺፕስ ተለካ ጥራይ ኢኻ ዝበለፀ ኣርቲፊሻል ኢንተሊጀንስ ከተማዕብል ትኽእል ዝብሉ ዝነበሩ ንዓታቶም ኣተሓሳስቦም ክሰብር ዝኸኣለ። ኣሜሪካ ግን ኣገይን ኣብዚ ጉዳይ እዚ ኖ ኖ ኖ፣ ፅቡቅ ጌርና ንቻይና ስለ ዘይሓፀርናያን ስለ ዘይከልከልናያን እዮም እምበረይ ነዚ ክሓልፍዎ ኣይክእሉን እዮም ይብሉ ኣለዉ። ግን እዚኣ ግን ኣገዳሲት እያ። ዝገበርኩም እንተገበርኩም ክትበፅሑና ኣይትኽእሉን ኢኹም ዝብል ከዓ ብቻይና መፂኡ ኣሎ። ቻይና ኣሜሪካ ክትክእሉና ኣይትኽእሉን ኢኹም እዮም ዝብልዎም ዘለዉ። ቢካዝ እቲ ቴክኖሎጂካል ብሬክትሩ ካብኦም ዝመፅእ ዘሎ መግትኢ የብሉን። እዚኣ ስምዕዋ እስኪ ሕጂ። 2025 will be remembered as the year that China's tech industry changed the world. It first started with the launch of DeepSeek R1, China's latest AI tool that is completely open source and has disrupted the entire AI industry. But now China is building something so ambitious it will literally change the future of how our planet functions. But here is the most amazing part. China's new energy project won't even be on planet Earth. That's right. China's latest groundbreaking project is a kilometer-wide solar panel field in space. This revolutionary initiative will redefine ንሕና ብዛዕባ ኣርቲፊሻል ኢንተሊጀንስ ዲፕሲክ ዝበሃል ዝፈጠሮ ቴክኖሎጂ ንዛረብ ኣለና። ቻይና ካበይ በፂሖም ኣለዉ? ካልእ መንገዲ ቀይሮም ሓድሽ ቴክኖሎጂ ኣብ 2025 ኣርቲፊሻል ኢንተሊጀንስ ቻይና መሊኻቶ ፅቡቕ ነገር ፈጢራ ኢልና እናተዛረብና ከለና ምዕራባዊ ሚድያ ይኹን እዚ ዓለም ብዛዕባ ኣርቲፊሻል ኢንተሊጀንስ ተዛሪቦም ከይወዱ ከለዉ ካልእ ዓይነት ቴክኖሎጂካዊ ብሬክትሩ ዝበሃል ተራእዩ ተገይሩ ዘይፍለጥ ሓሳብ ናብ ሓደ ዓቢ ተግባር ክቕየር ከሎ ንርኢ ኣለና። እንታይ እስኪ ይገብሩ ኣለዉ? ቻይና ኣብ መሬት ዘሎ ሶላር ዶሚኔት ገይሮም እዮም። ኣብ ዓዶም ሰፊሕ ዝኾነ ቦታታት ጎቦታት ዘይጥቀምሉ ናይ ሶላር ፓነልስ ብምግባር ጸዓት ኣምፂኦም ይእክቡ ኣለዉ እሞ ነቲ ኤነርጂ ይጥቀምሉ ኣለዉ። ካብዚ ሓሊፎም ሕጂ ናበይ ይኸዱ ኣለዉ? ኣብ ሰማይ እቲ ሶላር ፓነልስ ኣብ ሰማይ ክገብርዎ ከም ዝኽእሉ ካብቲ ሰማይ ድማ ነቲ ኤነርጂ ኣኪቦም ሃርቨስት ገይሮም ናብ መሬት ኣምፂኦም ክጥቀምሉ ከም ዝኽእሉ። My people፣ ንሪኦ ዘለና ደረጃ ናይ ቴክኖሎጂ ኣብ ዝሓለፈ let's say ካብ 70ታት፣ 60ታት፣ ኖ፣ ካብ 60ታት፣ ካብ 80ታት ብፍላይ እዚ ናይ ኮምፒውተር ምስ መፀ 90ታት እቲ ቴክኖሎጂ ከመይ ኢሉ ተቐይሩ፣ ኮምፕሊትሊ ህይወት ናይ ሰባት ተቐይሩ። 90ታት 2000 ማለት እዩ። ልክዕ ከምኡ ዓይነት ናይ ቴክኖሎጂካዊ ዝላ ኢና ንርኢ ዘለና ብመንገዲ ቻይና። ሕጂ ንዝመፅእ ዘሎ 10፣ 20፣ 30 ዓመት ወይ እውን ድሕሪኡ እውን ቻይና ካብቲ ዘለዎ ናይ ቴክኖሎጂ ንዓለም ብዝተዓፃፀፈ መንገዲ ሓድሽ ፈጠራውነት ከርእይዋ ምዃኖም ንዓለም የርእዩና ኣለዉ። ከምቲ ዝድለ ከማን ሓበሬታ ይመፅእ የለን። ባቡራት ብፍሉይ ፍጥነት ዝኸይድ ዘሎ እዚ ድማ፣ ስለዚ what is this? እንታይ እዩ እዚ? ንዓና ብኸመይ ክፀልወና ይኽእል? ብፍላይ ኣብ ናይ ፀሓይ 20 ምሉእ ዓመት ፀሓይ ዝረክብ ሕብረተሰብ ዘለና ብኸመይ ክጠቕመና ይኽእል ኸውን? ምናልባት ሎሚ እንተዘይጠቐመና ንፅባሕ ከ ብኸመይ የረኻኽበልና? Revolutionary initiative will redefine how we think about energy, collecting power from the sun, uninterrupted by the constraints of weather or the planet's day-night cycle. And here's what makes this project so astonishing. It's being compared to putting a Three Gorges Dam in orbit. To give you some perspective, the Three Gorges Dam, located on China's Yangtze River, is the largest power plant in the world and generates an astonishing 100 billion kilowatt hours of electricity annually. It's so massive that it has even slowed Earth's rotation by zero point ንኣብነት እዚ ንሪኦ ዘለና ዲጋ ብስፍሓቱ፣ ብዓቐኑ፣ ብዕቤቱ መወዳድርቱ ዘይብሉ እዩ ኣብ ዓለም። ነዚ ሬከርድ እዚ መን ክሰብሮ እዩ? በዓላቶም። ኣብቲ ቲቤት ዝበሃል ድማ ካብዚ ዝዓቢ ካልእ ዲጋ ክገብሩ እዮም። ኩሉ እዚ ፀዓት ንምምንጫው እዩ። ንዝተፈላለየ ማይ ንምዕቃብ፣ ፀዓት ንምምንጫው። እንታይ እዩ ኸዚ ኸ? ኢንጂነሪንግ ማርቨል። እቲ ደረጃ ናይ ኢንጂነሪንግ ናቶም ኣዝዩ ላዕሊ ስለ ዝኸደ ኣብ ካልእ ዓለም ከይዶም ክሰርሕዎ ዝኽእሉ ከምዚ ዓይነት ፕሮጀክት ክገብሩ ዝኽእሉ መንግስታት የለውን ኣብዚ እዋን እዚ። ባጀት ዘለዎ የለን። The only government ክንዚ ሜጋ ፕሮጀክትስ ክገብር ዝኽእል መን እዩ? ቻይና ጥራይ እዩ። So you see፣ እዚኦም ሰባት እዚኣቶም ኣብ ዓድኻ ኣምፂኻ ዲጋ ስርሓለይ ገለ በለ ክትብሎም ከለኻ ዘይፈልጥዎ ነገር ኣይኮኑን ዝሰርሑልካ። ናይ ኣሜሪካ ዲጋ፣ the last ዲጋ ዝሰርሕዎ መዓስ እዮም ሰሪሖም ኢልካ ክትሓትት ኣለካ። ኣብ ኤውሮጳ ይኹን ኣሜሪካ የለን። ኣብዚ ቀረባ ዓመታት ኣይሰርሑን እዮም ዘለዉ። 20 years፣ 30 years ገለ መለ እምበር ኣብዚ ቀረባ ዓመታት ዓበይቲ ፕሮጀክትስ ኣይስራሕን እዩ ዘሎ። ተረዲኹም ኣሎ? ዳርጋ መብዛሕትኡ እቲ ኤውሮጳ ጠጠው ኢሉ እዩ። ኣነ ዝነብረላ ስዊስ ኣትሊስት እቲ ታነልስ መሬት፣ ጎቦ ኩዒትካ ፅርግያታት ምግባር ይቕፅል ኣሎ። ኣብዚ ቀረባ ዝተመረቐ ሓደ ነይሩ። ከለዎም ስታይ ገይሮም ንብል ነርና። ብሓፈሻ ግን ኣብ ኣሜሪካ ሓድሽ ሜጋ ፕሮጀክት ዳርጋ ብዙሕ ግዜ ኣይረአን እዩ ክትብል ትኽእል ኢኻ። ጠጠው ኢሎም እዮም። ምናልባት ሚሳይላትን ገለ መላታት እንተዘይኮይኑ፣ እቲ ዓበይቲ ከምዚ ዓይነት ፕሮጀክት ቻይና ግን ኣብ ኩሉ እዮም ዝምዕብሉ ዘለዉ። ስለዚ እዚ ኩሉ ዲጋታት ዘመንጭወሎም ዘሎ ሰዓት ከይኣክል፣ ሕጂ ድማ ኣብ ሰማይ። ስለምንታይ ከ ከምኡ ኮይኑ ኣሎ? እዚ ፍጥረት፣ እዚ ፈጠራውነት ኣብ ቻይና ዝመፅእ ዘሎ፣ ቅድሚ ሕጂ እውን ብዙሕ ግዜ ተዛሪብናዮ። ስለምንታይ ከምዚ የጋጥም ኣሎ እንድሕር ኢልና፣ ብዙሓት ሳይንቲስትስን ብዙሓት ኢንጂነራትን እንተፍሪኻ እንታይ ትፅበ? ፈጠራውነት ኢኻ ትፅበ። ክፈጥሩ እዮም፣ ስርሖም ከምኡ እዩ። እቲ ናይ ፈጠራውነት ኢንቫይሮንመንት ኣለዎም። ዝፈጠረ ድማ ይዕወት፣ ዝፈጠረ ይህብትም፣ ዝፈጠረ ይረክብ ድሕሪ ኮይኑ፣ እሞ እቲ ዕዳጋኻ 1.4 ቢልዮን ህዝቢ ኣብ ውሽጥኻ ዕዳጋ እንተለካ፣ ሓደ ሓድሽ ሓሳብ ኣምፂኻ ንቕድሚት ተኸይድካ ንክትህብትም ቀዳማይ ትኬት እዩ። ስለዚ ነፍሲ ወከፍ ኢንጂነር፣ ነፍሲ ወከፍ ሳይንቲስት ሓድሽ ሓሳብ ከመንጭ እዩ። ምክንያቱ ሰፊሕ ዝኾነ ዕዳጋ ኣለዎ። ናይ ካልእ ዓለም ዕዳጋ ግደፎ፣ ኣብ ውሽጢ ዓድኻ ጥራይ ዓቢ ዕዳጋ ስለ ዘለካ፣ ዝኾነ ይኹን ሓሳብ ወሲድካ እንድሕሪ ሰሪሕካ ተዓዊትካሉ፣ you are a winner። ድሕሪኡ ናብ ዓለም ምስ ከድካ ድማ ሜጋ ዊነር ትኸውን ማለት እዩ። እዚ ንሪኦ ዘለና ናይ ቻይና ድማ ኣሜሪካ ኣበይ ኣላ? ከመይ ገይረ መንግስታት ትግምጥል? ከመይ ገይረ ሃገራት የበላሹ? USAID ጌርካ ከመይ ጌርካ ስርዓታት ተበላሹ፣ ሃገራት ትቕይር፣ ዲሞክራሲ ዶ ገለ ዶ ትብል? ቻይና ግን ኣብ ዲሞክራሲ የሎ፣ ቢሮክራሲ የሎ፣ ዋላ ኣውቶክራሲ የሎ፣ ዋላ ካልእ የለው። እንታይ ዳ ከመይ ጌርና ዓድና ናብ ዝለዓለ ጥርዚ ነበግሳ ይብሉ ኣለዉ። And this is the result. 0.6 microseconds. Now imagine taking that kind of energy production and scaling it to space. The potential. By the way፣ ሓንቲ ዲጋ ከምዚኣ እንተሰሪሓ ኤርትራ ንሓዋሩ ሽግራ ተፈቲሑ ኣሎ። ንሓዋሩ እየ ዝብለኩም። ምናልባት ንዑ ትራንስፖርት ንክትገብር ክኸብደና ይኽእል እዩ። ናይ ኩሉ ፀዓት ናትና ሽግር ሓንቲ ዲጋ ከምዚኣ ክትፈትሖ ትኽእል እያ። So as simple as that። እቲ ህዝብና፣ እቲ ፀገምና ክሳዕ ክንደይ ንእሽተይ ምዃኑ ንክንፈልጥ ማለት እዩ። ኤርትራ ሲ ኢዝሊ ሃብታም ክትከውን ትኽእል ሃገር ምዃና ምፍላጥ፣ ክንኣምን ክንክእል ኣለና። ክንሓስብን ክንርዳእን ክንክእል ኣለና። ኦኬ፣ ቻይና ከምዚ ኢሎም ይንቀሳቐሱ ኣለዉ። ንቐጽል። Has even slowed Earth's rotation by 0.6 microseconds. Now imagine taking that kind of energy production and scaling it to space. The potential is staggering. The energy collected from this orbiting array in just 1 year could match the total amount of oil that can be extracted from the entire Earth. This project isn't just an engineering marvel, it's a bold statement that the future of energy belongs to those who dare to innovate beyond the limits of our planet. As we've seen in industries like AI, electric vehicles, investments into Africa, 5G, telecommunications, and renewable technology, China's rapid advancements in areas overlooked by Western countries have repeatedly forced the United States to scramble for a response. Now, a new frontier has emerged. Exactly. ቻይና ትኸዶ ዘላ መንገዲ ንኣሜሪካ ብፍፁም ዕድል ከሊእዋ ኣሎ። ኤሌክትሪክ ካርስ እንድሕር ኢልና፣ ሶላር ኤነርጂ እንተኢልና፣ ግሪን ቴክ እንድሕር ኢልና፣ ኣርቲፊሻል ኢንቴሊጀንስ እንተኢልና፣ ሮቦቲክስ እንተኢልና፣ ድሮንስ እንድሕር ኢልና፣ ማኒፋክቸሪንግ እንድሕር ኢልና፣ ኣብ ኩሉ ዓውዲ ኣሜሪካ ከመይ ጌራ ንቻይና ክትቆፃፀራ ኣይትኽእልን እያ። በዚ እንተሓዘቶም በዚ በለኹ ኢሎም ይመፁ። ብዛዕባ እዚ ስትራተጂ እናገበሩ በዚ ይመፅዎም፣ በዚ እናሓሰቡ በዚ ይመፅዎም። ስለዚ እዚ ከዓ እንታይ ማለት እዩ? ኣሜሪካ ከምዚ ኢላ ማስክ ዝገብሮ ዘሎ ንቻይና ኮንቴን ምግባር ገዲፎም ኣብ ነፍሶም ፎከስ ክገብሩ ኣለዎም። እሳ ጥራይ እታ ከተዋፅኦም ትኽእል። Because at the end of the day ንስኻ ኣብ ናትካ ስትሬንግዝ ተቐፂልካ ጥራይ። ሓንሳብ ኣብ ኣፍሪቃ ከይዶም ንኣፍሪቃ ከይዶም ናይ ኣፍሪቃ ክምንጥልዎም ይፍትኑ። ካልእ ግዜ ኣብ ሶላር ነቲ ሶላር ፓነልስ ጠጠው ከነብሎ ኣለና፣ ቺፕስ ከይመፅኦም ክንገብር ክንክእል ኣለና፣ ከምዚ ክንክልክል ክንክእል ኣለና። How many times are you going to do? Because ናይ ቻይና ኣስፒሬሽን ንክዓብዩ ዝኸድዎ ዘሎ መንገዲ it doesn't matter እንታይ ክትገብር ኢኻ፣ ጠጠው ከተብሎ ኣይትኽእልን ኢኻ። እዞም ህዝቢ እዚኦም ድማ ጠጠው መበሊ ዘይብሎም ህዝቢ ኢና ንብል ዘለና። እዚ ካብ ኮነ ሕጂ እቲ ፎሬን ፖሊሲ ናይ ኣሜሪካ ከመይ ከም ዝቕፅል ክንርኢ ኢና። መጀመርያ እዚኣ ኣንተበ ዝጀመርኩልኩም ከላግባ እሞ ድሕሪኡ ኣብቲ ፎሬን ፖሊሲ ናቶም ክሰግር ኢና። DeepSeek said that its system was built at a fraction of the cost, using older NVIDIA chips. Missouri Senator Josh Hawley now introducing legislation to cut off all U.S.-China cooperation on artificial intelligence. እንታይ ኢሎም ኣለዉ? ስለዚ ዝኾነ ይኹን ቺፕ ናብ ቻይና ዝኣቱ ኩሉ ጠጠው ኣብልዎ። በቃ ኩሉ ጠጠው ኣብልዎ። ዓቕሊ ጽበት እዩ እዚ። ናይ ዓቕሊ ጽበት ጉዕዞ ኢና Joining us right now is DMA United CEO. He is the author of the new book, Some Future Day. With us now. Mark, great to see you. Thank you. Thank you for having me. Congrats on the book. So your thoughts on what Madison just reported. How did DeepSeek do this and suddenly catch the tech titans of the country off guard? Yeah, they certainly did. And it's interesting also, if you look at that Meta chart, Meta's stock actually popped a little bit when NVIDIA dove. And it shows me that there are two things at play, Maria. There's the software, the algorithm piece, which Meta is benefiting from, and there's the hardware piece where NVIDIA is being hurt. NVIDIA's profit margin is huge, and they really are the only game in town. But what DeepSeek showed the public is that the end users don't really need the best, most expensive super chips that NVIDIA is creating. They could use a less powerful, less expensive chip to get to the same. እንታይ እዮም ዝብሉ ዘለዉ? ብሓፈሻ እቲ ኩነታት ከመይ ጌራ ኤንቪድያ ከምዚ ጌራ፣ ኖ ኖ፣ ከመይ ጌራ እዛ ዲፕሲክ ትበሃል ካምፓኒ ኣሰንቢዳቶም? ሓደ ዓቢ ካምፓኒ ዘይኮነ ንእሽተይ ካምፓኒ ብንእሽተይ ባጀት ዓቢ ዘይኮነ ቺፕስ ተጠቂሙ ከምዚ ዓይነት ብቅዓት ከምፅእ ዝኸኣለ እንታይ ክግበር ይኽእል ንዝብል፣ ክገርመኩም እቶም ቴክኖሎጂ ካምፓኒታት ናይ ኣሜሪካ ብምልኦም መጀመርያ ክፀርፍዎም ጀሚሮም። ሕጂ ግን ሃንገፍ ኢሎም ኣብኡ ኣትዮም ነቲ ናይ ቻይና ቴክኖሎጂ ኣብ ምጥቃም ክጓየዩ ንሪኦም ኣለና። ስለዚ again there is nothing they can do። ነቲ ናይ ቻይና ጉዕዞ ጠጠው ከብልዎ ክንዲ ምንታይ ይፍትኑ ኣለዉ፣ ክንዲ ምንታይ ይፅዕሩ ኣለዉ፣ ክንዲ ምንታይ ዕንቅፋት ክገብሩ ይፍትኑ ኣለዉ። This is just impossible to stop ኮይንዎም ኣሎ። ዋላ ሓንቲ ክገብርዎ ኣይክእሉን እዮም። እቲ ኩነታት ድማ ከምቲ ዘለዎ ክቕፅል እዩ። Now let's continue ኣብዚኣ ለንቀነ ዘላ ማለት እዩ። U.S. Secretary of State Marco Rubio has told Panama's President Jose Raul Mulino to reduce Chinese influence over the Panama Canal. At talks in Panama City, Rubio said that if Mulino did not take action, the Trump administration would intervene. Mulino denied the existence of any such influence. He also said he would not negotiate with the U.S. over the canal's ownership. But he offered help repatriating some Panamanian migrants if the U.S. covered the cost. Maria Fernanda Bozmoski is director. So መጀመርያ ጉዕዞ ናይ ኣሜሪካ ሚኒስትሪ ጉዳያት ወፃኢ ማርኮ ሩቢዮ ናብ ፓናማ እዩ ከይዱ። ናብ ፓናማ ከይዱ ድማ ነቲ መንግስቲ ናይ ፓናማ፣ ነቲ ካናል ናይ ፓናማ ማለት እዩ፣ ንቻይና ኣሊኹም፣ ጠቕላላ ንቻይና ኣሊኹም ንኣሜሪካ ቀዳምነት ክትብሉ ትኽእሉ መንገዲ ክትፈጥሩ ኣለኩም። ብሓይሊ እዩ። ከምዚ ልመና የለ፣ ምድንጋፅ የለ፣ ገለ የለ። ናይ ግድን ገለ ነገር ክትገብሩ ኣለኩም ኢልዎም። ፓናማ ድማ ንሕና ብጉዳይ ናይ ፓናማ በቲ ካናል ናትና ክንዘራረብ ኣይንደልን ኢና፣ ናብኡ ዲስካሽንስ ኣይንኣቱን ኢና። ግን ምሳኹም ኣብ ካልእ ስደተኛታት ኣብ ምምፃእ ድዩ ገለመለ ምሳኹም ክንሰማማዕ ንኽእል ኢና ኢሎም ኣለዉ። ዶናልድ ትራምፕ ድማ ብቁጥዐ መሊሱ ኣሎ። ስለዚ እንታይ ኢና ንርኢ ዘለና? ሓደ ምናልባት ኣብ ዘበነ ዶናልድ ትራምፕ ምትእትታው ኣብዛ ሃገር እዚኣ፣ ኣብዛ ፓናማ ዝበሃል ሃገር ከጋጥም ከም ዝኽእል ዝገልፅ ምልክት ንርኢ ኣለና። ምክንያቱ ዶናልድ ትራምፕ ኣይተሓጎሰን። ኣብ ነፍሲ ወከፍ ዘጋጠመ እሺ ኢሎም ዝሰግድሉ ሰባት እዩ ዝደሊ ዘሎ። እሺ በቃ ሕራይ፣ ንስኻ ዝበልካዮ ይኹን፣ ንስኻ ዝሓሰብካዮ፣ ንስኻ ዝደለኻዮ ይኹን ዝብልዎ እዩ ዝደሊ ዘሎ። And I don't think that's gonna happen right now. በዚ ሕጂ President José Raúl Mulino that the, quote, influence and control of China's Communist Party over the Panama Canal area is a threat to the canal and represents a violation of the canal neutrality and operations treaties. Rubio left without making a public statement, leaving So ብሕፅር ዝበለ ቻይና ኣብዚ ቦታ እዚ ክትህሉ የብላን፣ ክትዕርዮ ክትክእል ኣለካ፣ ነዚ ድማ ክንፃወሮ ኣይኮናን ብዝብል ተሪር ዝኾነ ውሳነ ሂብዎ ኣሎ መንግስቲ ናይ ፓናማ። ይቕረታ፣ መንግስቲ ናይ ፓናማ ከይፈተወ ነቲ BRI ወይ ካብ Belt and Road Initiative ዝበሃል ምስ ቻይና ዝነበሮ ርክብ ንኸቋርፆ ተገዲዱ ኣሎ። ኔክስት ስቴፕ ናይ ኣሜሪካ እንታይ ክኸውን እዩ? ኩልና ክንዕዘበ ኢና። ኣሜሪካ ኣግረሲቭ ምንቅስቃስ ክትገብር ከም ዝኾነት ግን ንርኢ ኣለና። So, why Bitcoin would make sense as part of our strategic reserves is that we recognize other long-term stores of value and put them in strategic reserve. We have a gold strategic reserve. We have an oil strategic reserve. I think it is fitting that Bitcoin, now that ኣፕዴት እዚኣ ዝህበኩም ዘለኹ ኩልኹም ትፈልጥዎ ኢኹም። ክሪፕቶ ስላምፕ ንታሕቲ ገፁ ኣንቆልቂሉ ከም ዘሎ ምልክት፣ እቲ ሕቶ ድማ ብዓብዩ እቲ ማርኬት፣ ዶናልድ ትራምፕ ዝቕፅሎ ዘሎ ኩነታት ነቲ ኢንስታቢሊቲ ኣብቲ ዕዳጋ ኢንስታቢሊቲ ፈጢሩ ኣሎ፣ ዘይርግኣት ፈጢሩ ኣሎ። ኣይትሰንብዱ፣ ኣይትርዓዱ። Just buy the good, the discount። ዲስካውንት ኮይኑልኩም ኣሎ። ሞር ኢንቨስት ግበሩ። ብፍላይ ኣብቶም ዓበይቲ ኮይንስ ከምኡ ድማ ብሉፃት ካምፓኒታት ብመንገዲ ናተይ ትምህርቲ ጌርኩሞ ዘለኹም ከምዚ ኩነታት ክመፅእ ከሎ ትገዝእሉ ግዜን ተቢዕኩም ትቕፅልዎ ግዜን እዩ። ኣይትሰናበዱ፣ ኣይትረበሹ። ክንደይ ግዜ ርኢና ኣለና ከምዚ። Stay on course፣ ኢንቨስት እናገበርኩም ኪዱ፣ ዓቕሊ ግበሩ። Hold, hold, hold። እዚኣ እታ ስትራተጂ ሒዝካ ደው ምባል እያ። ሰገጥገጥ ዘይምባል። እቲ ከይፈለጠ ዝኣተወ ኣብዚ እዋን እዚ ዝህሰየሉ ግዜ እዩ። ሕጂ ናብ ናይ ዞባና ገፅና ክንሰግር ኢና። መጀመርያ ብኣ ክጅምር ደልየ ዘለኹ ድማ እዚኣ ጉዳያ ምስ ኤርትራ ብቐጥታ ዝተሓሓዛ ጉዳይ ስለ ዝኾነ ኣብዚኣ ስምዑ። Solution. How does it work? Who is behind that? There's a name, Gene Sharp. He's the one that actually created a playbook for color revolution. It was called a non-violent revolution playbook. This person was on the ground in 1989 in Beijing during the Tiananmen event, and he actually explained. ከለር ሬቮሉሽን ዝበሃል ሰሚዕኩም ኣለኹም ወይ እውን ከለር ሬቮሉሽን ዘይሰማዕኩም ከ እንታይ ሰሚዕኩም ኣለኹም? ብሉ ሬቮሉሽን ዝበሃል፣ እዚ ናይ ብርጌድ ንሓመዱ ብሉ ሬቮሉሽን ዝብልዎ ዘረባ ሰሚዕኩም ኣለኹም። እቲ ዕላማ ካበይ ዝብገስ እዩ እንድሕሪ ኢልና መጀመርያ ነዚኣ ክነግረኩም እየ። ክልቲኤን ከተሓዘን ስለ ዝኾንኩ እየ። ከለር ሬቮሉሽን ገለመለ ዝበሃል ዘሎ ኣብ ዘበነ ጆ ባይደን ብሰፊሑ ዝተሰርሓሉ ክኸውን ከሎ ኣብዚኣ ሓንቲ ኣገዳሲት ፖስት ወፂኣ ነይራ። ሓደ ካብ ናይ ጂኦፖለቲክስ ክኢላ ዝኾነ ብዙሕ ሰብ ዝከታተሎ ሰብ እዩ። እንታይ ኢሉ ውፅኡ ነይሩ? መንግስቲ ኣሜሪካ ፖሊሲ ክቕይር ዝደለየ ይመስል ኣሎ ኢሉ። እሱ ድማ ነዚ ከብለና ዝኸኣለ ዝተፈላለየ ነጥብታት ኣለዉ። ሓደ፣ the US is dismantling its foreign interference apparatus። ኣብ ደገ ናይ ካልኦት ሃገራት፣ ናይ ካልኦት መንግስታት፣ ናይ ካልኦት ሓይልታት ንምብትታን ዝጥቀመሉ ዝነበረ ስትራተጂ ክቕይር ዝደለየ ይመስል መንግስቲ ኣሜሪካ። ምልክት ናቱ ድማ ነዚ USAID ዝበሃል ዘሎ ስለ ዝሃለዮ ሓደ ካብቲ ምልክት ኣሜሪካ ፖሊሲ ክትቅይር ከም ትኽእል። ምክንያቱ እቲ ገንዘብ ነቲ ረበሻ ናይ ካልኦት ሃገራትን ስርዓታት ንምቕያራትን ገለን ዝጥቀምሉ ዝነበሩ እቲ ምንጪ ናይቲ ቁጠባ እንድሕር ኣልዮ እሞ እቲ ካልእ ክቕፅል ከም ዘይክእል እዩ። ቁፅሪ 2፣ Marco Rubio stating that we are now in a multipolar world with multi-great powers in different parts of the planet። ኣብዚ ምፅኤልኩም ነይረ ሚኒስትሪ ጉዳያት ወፃኢ ናይ ኣሜሪካ ኣብዚ እዋን እዚ እቲ ድሕሪ ካልኣይ ኩናት ዓለም ዝነበረ ዩኒፖላር ወይ ከዓ እንኮ ቀፅራዊ ኣካይዳ ዝነበረ የለን። ድሕሪ ካልኣይ ኩናት ዓለም ብዓብዩ እኳ እንተነበሩ ማልቲፖላር ወርልድ እዩ ነይሩ፣ ሕብረ ሶቪየት ስለ ዝነበረ። ካብ 1990 ድማ ዩኒፖላር፣ ንሕና ናይ ዓለም ገበርትን ሓደግትን ኢና። ብዛዕባ እዚ ሰፊሕ ዝኾነ ኢንተርቪዋት ናይ ፕሬዚደንት ኢሳያስ ኣብዚ ሰሚዕና ነርና ኢና። ሚኒስትሪ ጉዳያት ወፃኢ ናይ ዶናልድ ትራምፕ ገለ ካብቶም ከዓ ቁሩብ በላሕቲ ሰባት ምዃኖም ዝንገር ማርኮ ሩቢዮ፣ እዚ ኩነታት እዚ ኣብዚ እዋን እዚ ንሕና በይንና ኣይኮናን ሓያላት፣ ራሻ ሓያል እዩ፣ ቻይና ሓያል እዩ፣ ካልኦት ሓያላት ድማ ኣለዉ። ስለዚ ንሕና ንገብሮ ፖሊሲ ንዓና ንኣሜሪካ ንረብሓና ዘገድስ እምበር ፖሊስ ናይ ዓለም ኮይንና ንኩሉ ዓለም ዘመሓድር ፖሊሲ ክህልወና ኣይኮነን ኢሉ ነይሩ። ስለዚ እዚ ብጭብጢ ዝተሰነየ ኣካይዳ ንርኢ ኣለና። So ክልተ ነጥብታት ዓበይቲ ስጉምትታት ነቲ ዝደልይዎ ዘለዉ ክገብሩ ከለዉ። ቁፅሪ 3፣ the tariffs on supposed allies like Mexico, Canada or the EU. This is the US effectively saying our attempt at ruling the world is over. To each his own. We are now just another great power, not the indispensable union. So እንታይ ዝብል ዘሎ? ዋላ እቲ ታሪፍ ዝገብርዎ ዘለዉ ንሜክሲኮ 25 ፐርሰንት፣ ንካናዳ 25 ፐርሰንት፣ ንኤሮጳ ድማ ክገብሩ ምዃኖም፣ ቻይና ኣንጻሮም ስለ ዝኾነ ርዱእ ጌርካ ውሰዶ። እዚ ፖሊሲ እዚ ነቶም መሓዙታን ጎረባብታን ፈተውታን ትብሎም ዝነበረት ብታሪፍ ክትሃርም ምጅማራ ኦልሬዲ ምልክት እዩ። ኣብዚ እዋን እዚ ሓደ ብሽጣሩ ንሕና ተሰኪምናዮ ንኸይድ ሰብ የለን። ንሕና ሓደ ካብቶም ሓያላት ኢና። ንሓይልና ዘገድስ ድማ ኩሉ ክንገብር ኢና። ፖሊሲ ናይ ዶናልድ ትራምፕ ድማ ዋላ እኳ ጫውጫው ዝመፅኦ ፅላለ ዘለዎ ገለመለ ገለ እንተመሰለ፣ መብዛሕትኡ ግዜ እቲ ስትራተጂ ናቱ መሰረት ዘለዎ እዩ። ድማ ከመይ ጌርካ ንኣሜሪካ ቀዳመይቲ ኮይና ንክትቅፅል ክትገብራ ትኽእል። It looks dumb, as the Wall Street Journal just wrote. If you are still mentally in the old paradigm, but it's always a mistake to think that what the US or any country does is dumb. ስለዚ መብዛሕትኡ ግዜ ዶናልድ ትራምፕ ዝገብሮ ዘሎ ናይ ዕሽነት ገለ ስለ ዘይርድኦ፣ ታሪፍ ስለ ዘይርድኦ ገለ እናበለ ይዛረብ። No, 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 no. There is a strategy. ኣሜሪካ ንኣሜሪካ ዘገድስ እያ ትገብር ዘላ። ካናዳ ባዕላ ትፈልጥ፣ ኤሮፓ ባዕሉ ይፈልጥ። ኣሜሪካ ከመይ ገይሩ ሓያል ይኸውን? ሓያል ንክኸውን ድማ ንኤሮፓን ካናዳን ግዜኦም ስለ ዘብቅዐ፣ ምናልባት ንኣሜሪካ ነቲ ሓይሊ ናታ ስለ ዘየበርክቱ፣ ወይ እውን ካብቲ ፅልዋ ናይ ኣሜሪካ ክወፁ ስለ ዘይክእሉ፣ እዚኦም ተታሒዞም እዮም ብመስማር ኣብቲ ካልእ ዓለም ንኣሜሪካ ንዝመፅእ ዘሎ ዝለዓለ ፅልዋ ክገብረላ ዝኽእል ብዝሒ ሰብ ዝቕመጠሉ ዘሎ ኣብኡ ከመይ ጌርካ ምስ ቻይና ተወዳዲርካ ክትዕወት ትኽእል እዩ ትሕቶ ዘሎ። ስለዚ hegemony was going to end sooner or later, and now the US is basically choosing to end it on its own terms. እቲ ሄጀመኒ ናይ ኣሜሪካ ገባቲ ኣካይዳ ኣብ ሓደ ነጥቢ ክውዳእ ከም ዝኾነ ይፈልጡ ነይሮም። ሕጂ ግን እንታይ ገይሮም? ቀልጢፎም ባዕሎም ነቲ ናቶም ኩነታት ቀቲሎም ሪቫይታላይዝ ካልእ መንገዲ ንክቕይሩ ይጎዩ ከም ዘለዉ ኢና ንርኢ ዘለና። እዚ ድማ ሓደ ካብቲ ብዙሓት ሃገራት ትፅቢት ገይሮምሉ ዘለዉ ኣካይዳ ናይ ኣሜሪካ እዩ። ፋይን። እዚ ምስቲ ቅድሚ ሕጂ ዝኸድዎ ዝነበሩ ኣብ በዓል ኤርትራ ኣጋጢሙ ዝነበረ ኩነታት ንሪኦ ኣለና። እዚኣ ትሪእዋ ዘለኹም blueprint for regime change። ረጂም ቸንጅ ዝበሃል ምናልባት እቶም ተቃወምቲ ክንደይ ካብኣቶም ይፈልጥዋ ኮን ነዚኣ ርግፀኛ እየ፣ ሜይቢ ውሑዳት እዮም ተፈሊጦማ። እዚ መንግስቲ ኣሜሪካ ንነዊሕ እዋን ዝኽተሎ ዝነበረ ረጂም ቸንጅ። ኣብቲ ረጂም ቸንጅ ክልተ ትካላት እዮም እቶም ብዓብዩ ዝሰርሑ ዝነበሩ። ሓደ CIA ዝበሃል ናይ ኣሜሪካ ናይ ወፃኢ ስለያ መርበብ ማለት ክኸውን ከሎ፣ ካልኣይ ድማ እዚ USAID ዝበሃል ዘሎ። መን ካንስል ክገብሮ እየ ዝብል ዘሎ? ኢሎን ማስክን ዶናልድ ትራምፕን። ዶናልድ ትራምፕ ባይ ዘ ወይ ነቲ ፔጅ ናቱ ኣብ ኤክስ ዝነበረ ጠጠው ኣቢልዎ ከም ዘሎ እዩ ዝንገር ዘሎ። ስለዚ USAID እንድሕር ጠጠው ኢሉ፣ እቲ ካልኣይ CIA ከመን ሓላፊኡ ክኸውን? ቱልሲ ጋባርድ። ንሳኻ እዚ ስለያ ኣብ ዓንዳር ኣካይዳ ናይ ስለያዊ መርበባት ናይ ኣሜሪካ መፍትሒ ክገብረሉ እየ ትብል ድማ ሓላፊ ናይቲ ኩሉ ስለያዊ መርበባት ክትከውን ምዃና ተነጊሩ ኣሎ። ኣገይን ዓብዪ ለውጢ ክመፅእ ከም ዝኽእል ኢና ንርኢ ዘለና። ክልቲኦም ምንጪ ናይቲ ረጂም ቸንጅ ኣብ ካልኦት ሃገራት ዝገብሩ ዝነበሩ እቶም መሰረት፣ እቶም መበገሲ ክልቲኦም ይምንቆሱ ከም ዘለውን፣ ሓደ ክምንቆሱ ይበሃል ኣሎ፣ እቲ ካልኣይ ድማ እቲ ዘለዎ ኣመራርሓ ኮምፕሊትሊ ክቕየር ምዃኑ እዩ ዝንገር ዘሎ። ክልቲኦም በየናይ መንገዲ እዮም ረጂም ቸንጅ ዝገብሩ ነይሮም? ኔድ ዝበሃል ኣሎ። ንሱ ኸ እንታይ እዩ? National Endowment for Democracy ዝበሃል። National Endowment for Democracy እዚኣቶም ኣብ ውሽጡ ብዙሓት ኤክስፐርትስ እዮም ዘለዉ። ናይ ሚድል ኢስት ኤክስፐርት ይበሃል፣ ናይ ኤርትራ ኤክስፐርት፣ ናይ ቀርኒ ኣፍሪቃ ኤክስፐርት ይበሃል። እዚኦም ሰባት እዚኣቶም ድማ ንዝተፈላለዩ ረጂም ቸንጅ ንክገብሩ ኣክቲቪስት ዝኾኑ፣ በዚ ገለ ናይ ገለ ረጂም፣ ናይ ገለ ዲሞክራሲያዊ ምንቅስቃስ ዶ፣ ናይ ገለ ዶ ገለ ዶ ዝበሃሉ ተቃወምቲ ድዮም ወይ ገለ ናይ ዝኾነ ሃገር ፋንድ ዝገብርዎም እዚኣቶም እዮም። ብመልክዕ ናይ ዝተፈላለየ መልክዕ ክጥቀሙ ይኽእሉ። ሕጂ ንኣብነት እንታይ ይብላ ኣሎ? ክልተ ጫፋት ዘለዋ ሶሊዳሪቲ ሰንተርስ፣ በቲ ሓደ ድማ ፍሪደም ሃውስ ዝበሃል ትወስድ። ንታሕቲ ገፅካ ኣቃል ኣቢልካ ክትሪኦ ከለካ እቲ ብሉፕሪንት እቲ ዝኽተልዎ ብጣዕሚ ከቢድ ዝኾነ ኣገባብ እንድዩ። ንታሕቲ ገፁ ክወርድ ከሎ እንታይ ይብላ ኣሎ? ፍሪደም ሃውስ ተደመሮ ኦፕን ሶሳይቲ ዝበሃል ድማ ናይ በዓል ጆርጅ ሶሮስ ወሲኽካ ኣብ መወዳእታ ብምሉእ ተጠርኒፉ ናበይ ይመፅእ? ኣብ ታሕቲ ሚድያ ካቨሬጅ። ኣብቲ ሚድያ ምስ መፃኻ ኬፍ ፖስት ድዩ፣ AP ዝበሃል ድዩ፣ AFP ዝበሃል ድዩ፣ BBC ዝበሃል ድዩ፣ CNN ዝበሃል ድዩ፣ The Guardian ዝበሃል ድዩ፣ ገለመለ ኩሎም እቶም ሚድያ ትሪእዎም ኣለኹም። ኣብ መወዳእታ እቲ ገንዘብ ካበይ ዝመፆም ነይሩ? ብፍላይ እዚ BBC ዝበሃል ሓድሽ ሓበሬታውን በዓል ኢሎን ማስክ ዘውፅዎ ዘለዉ ኣብ ኣፍሪቃ ዘሎ ጨንፈር ናቶም ካብቲ USAID ብቐጥታ ሚልዮናት ገንዘብ ይኽፈል ከም ዝነበረ። ስለዚ እቲ ዝገብርዎ ዝነበሩ ኣጀንዳ ናይ ኣሜሪካ ንከሳልጥ ዝኽእል ዘበለ ስጉምትታት እዮም ዝገብሩ ነይሮም። ኩሉ ንሪኦ ዘለና ዎች ኣውት እዚ ፕላን እዚ ኣብ ካልኦት ሃገራት ክገብርዎ ዝፈተኑ እዮም። ምስ ምንታይ ኣተሓዘልኩም ፅነ? ምስቲ ካለር ሬቮሉሽን፣ ብሉ ሬቮሉሽን ክብሉ ከለዉ ከምዚ ብፍሉይ ርእሲ በሊሖም ዘብፅዕዎ ይመስልኩም? ኖ፣ ኦረንጅ ሬቮሉሽን፣ ሮዝ ሬቮሉሽን ገለ እናተባህለ፣ ሬድ ሬቮሉሽን እናተባህለ፣ ሬድ ሬቮሉሽን ኣይ ቲንክ ኣብ ራሽያን ኣብ ቻይናን ዝፍትንዎ ዝነበሩ ድዩ ገለ በብኩሉ ሊቃውንቲ ቀደም ዝሰርሕዎ ዝነበሩ እዮም። ንዑ ቀዲሖም እዮም ኣብዚ ብሉ ሬቮሉሽን እናበለ ንሰብ ዘፅምሞ ዘለዉ። And guess what? ነዚ ጉዳይ እዚ ብቐደሙ ዝፈልጦ መን ነይሩ? Listen ኣብዚ። ሓደ እቲ ሲቪል ሶሳይቲ ዝበሃል እንታይ እዩ? ክዕፀዋ ከም ዝተወሰነ፣ ሶሳይቲስ እውን ብብዝሒ የለዋን። ኣብዚ ሕጂ እዋን ከዓ እተን ዝርካበን ዘይመንግስታውያን ማሕበራት ክዕፀዋ ከም ዝተወሰነ ይንገር ኣሎ። ናብዚ ውሳነ እዚ ዘብፅሐ ምኽንያት እንታይ እዩ? ምስዚ ተኣሳሲሩ ኣመና ሽቑሩራት ማለት ኦቨር ሰንሲቲቭ ንኸውን ኣለና። ስለምንታይ ካብኣተን ዝርከብ ረብሓ ወላ እውን ሓንቲ ናቕፋ ይኹን ዘይንጥቀመሉ ዝብል ርእይቶታት ኣሎ። ነዚ ብኸመይ ትምልከቶ? እዛ ሕቶ ሰሚዕኩማ ዶ? እዚ እቲ ኣብ 2006 እዩ ኣብዚ ከማን ለንቀነ ኣብ ሶሻል ሚድያ ትዘውር ዘላ ኩነታት ኢና ንርኢ ዘለና። እዚኣ ብዙሓት ሰባት ከንቀሳቕስዋ ሪኢኹም ኣለዎም። ኤርትራ USAID officers taking questions። ስለዚ ኣብ 2006 ዝተወስደ ዶኩመንቴሽን ናይቲ ናይ US State Department ማለት እዩ። እንታይ እዮም ዝብሉ ዘለዉ? There are reports that USAID has or is planning to leave Eritrea. Do you know anything? ብዛዕባኡ ክዘራረቡ ከለዉ እዩ ኣብ ከባቢ መወዳእታ ናይ 2005 ጠቕላላ ካብ ኤርትራ ንክወፅእ ከም ዝተወሰነ መንግስቲ ኤርትራ request to July 2004 USAID to terminate the development assistance program in Eritrea. 2005 ወርሒ 7 ዕለት 26 መንግስቲ ኤርትራ ንመንግስቲ ነቲ USAID ዝበሃል ዘሎ እዚ ናይ ረድኤት ትካል እዚ ኩሉ ክፋእ ዝገብር ዝነበረ ንክወፅእ ኣዚዝዎ ከም ዝነበረ። While the rest of Africa is only now waking up to the implication of USAID suspension, as an information from the USA, ኤርትራ ቅድሚ 20 ዓመት ወሲና ቆሪፃ ተበጊሳቶ ዝነበረት መንገዲ ምዃኑ። ስለምንታይ ከ ከምኡ ወሲና? እዚ ንባዕሉ ሓደ ዓቢ ተስቲሞኒ፣ ምልክት ምስክርነት ኤርትራ፣ መሪሕነት ኣብ ኤርትራ ዘሎ ካብ ካልኦት ኣፍሪካ ኣቐዲሙ ዝሓስብ ምዃኑ። እዚ ሬጂም ቼንጅ ዝበሃል ኣብ ኤርትራ ክሰርሕ ዘይከኣለ ስለምንታይ እዩ? ነቲ ክሰርሓሉ ዝኽእል መሓውር ስለ ዝዓፀወት መንግስቲ ቀደም ቀዲሙ። ዋይ ሕጂ ብዛ ሕቶ ሰሚዕኩሞ እዮም። ስሌማን ዓበ ፅብቕቲ ሕቶ ይሓቲትዎ ነይሩ። ዋላ ሓንቲ ቅርሺ እውን ይሕግዙና እንተለውሲ ስለምንታይ ክንጥቀመሉ ዘይንፍትን? ሓገሲ ምናልባት ኣመና ሽቑረራን ፍርህን ስለ ዘለና ዲና ከምኡ ንገብር ዘለና? ነፍስኹም ስምዕዋ እቲ መልሲ ሕጂ ኣብዚ ፕሬዚደንት ኢሳያስ ዝመለሶ። ዘይንጥቀመሉ ዝብል ርእይቶታት ኣሎ። ነዚ ብኸመይ ትምልከቶ? ማለት ብድላይካ ተካይዶ ፀወታ ኣይኮነን። ብፅቡቅ ድሌት ትሪኦ ነገር ኣይኮነን። ሓደ እቲ ሲቪል ሶሳይቲ ዝበሃል እንታይ እዩ? ኣበይ ኣበይ ከባቢታት እዩ ሲቪል ሶሳይቲ ዝሰርሕ? ሲቪል ሶሳይቲ ንኣፍሪቃ ጥራይ ድዩ ዘድሊ? ንሳልሳይ ዓለም ጥራይ ድዩ ዘድሊ? ወይ እውን ኣብቶም ንሳቶም ክጠዋውይዎም ዝደልዩ ሕብረተሰባት ድዩ ሲቪል ሶሳይቲ? ሲቪል ሶሳይቲ እንታይ ትርጉሙ? ዘይመንግስታዊ ውድባት ኢና ክንዛረብ ንኽእል። ሃገራውያን ማሕበራት ከም ሃማደ፣ ሃማመተ፣ ሃኮሰ፣ ካልኦት ዝተፈላለዩ ማሕበራት እውን ኢልና ክንዛረብ ንኽእል። ሕብረተሰብሲ ንተፈላለዩ ንጥፈታት ብማሕበር ደረጃ ከካይዶም ክኽእልሲ ንቡር እዩ። ጸበል ድዩ፣ ንግደት ድዩ፣ ዝተፈላለዩ ካልኦት እኮ ማሕበራዊ ንጥፈታት እዮም። ጸገም ከምዚኦም ዝኣመሰሉ ተርእዮታት ናይ ሕብረተሰባት ኣብ መወዳእታ ናይ ስለያ ትካላት ሕማም ናታቶም እንታይ እዩ? ንዝኾነ ከም ዝኣመሰለ ተርእዮ ከም ጉልባብ መሳርሒ ክትገብሮ ስለ ትኽእል፣ ኣነ እናሃለኹ ናይ ስለያ ሰብ እየ ክስሊ መጽእ ኣለኹ፣ ኣነ ሽርሒ ተልእኾ ተዋሂብኒ ኣሎ ክሽርሕ ኢሉ ይመጻካ። በዚ ሕጂ ንሪኦ ዘለና ኣብ ኣፍሪቃ ብፍላይ ናይተን መንግስታት መተካእታ ኢኻ ተምጽእ፣ ወይ ማዕረ ማዕረ እተን መንግስታት መተካእታ ዝኾኑ ኣወዳድባታት ክህልወካ ኣለዎ። እዚ ቀዲምና ንጠቕሶ ዝነበርና ናይ ጽልዋ ከባቢታት ወይ ክሊ ዝበሃል፣ እንተ ደኣ መጋበርያ ዝኾኑ ስርዓታት፣ መጋበርያ ዝኾኑ ስልጣናት ኣልዮም ኮይኖም ብግሁድ ማለት እዩ። ብታሕቲ ታሕቲ ከኣ ትካላት ናይ መንግስቲ፣ ናይ ስለያ፣ ናይ ጸጥታ፣ ናይ ፖሊስ፣ ናይ ሓደ ዝበሃሉ ትካላት ንሳቶም እውን መጋበርያ ይኾኑ። እዚኦም ጥራይ ስለ ዘይኣኽሉ፣ ማዕረ ማዕሪኦም ብጉልባብ ሲቪል ሶሳይቲ፣ ሲቪል ሶሳይቲ ትርጉሙ ቀይሩ ማለት እዩ። ናብታ ሃገር ዘሎ ማሕበራዊ፣ ባህላዊ፣ ቁጠባዊ፣ ጸጥታዊ ኩነታት ክትዘውር ክትክእል ምእንቲ፣ ኣብ ደሊኻ እዋን ትውልዖ ከም ተቃውሞ፣ ኣብ ዘየድልየካ ግዜ ተጥፍኦ፣ ነንበይኑ ተልእኾታት እናሃብካ ተስርሖ ስለ ዝኸውን፣ ሎሚ ሓደ ብሓደ ኣብ ዝኾነት ከባቢ ናይ ኣፍሪቃ፣ ዋላ ወጻኢ ካብ ኣፍሪቃ እውን፣ እዚ ብሽም ሲቪል ሶሳይቲ ተባሂሉ ዝንቀሳቐስ ሓይልታት መን ይምውሎ? ኣብኡ ዝሰርሑ ሰራሕተኛታት ኣብያተ ጽሕፈት ከፊቶም፣ መኻይን ሒዞም፣ ኮምፒውተራት ገይሮም፣ ካልእ ዝንቀሳቐሱ መን ይኸፍሎም? ብስም መን ይኽፈሎም? ንመን እዩ ዝወሃብ እቲ ሓገዝ? ንምንታይ ዕላማታት እዩ ዝኸይድ? እንታይ ዓይነት ናዕቢ እዮም ዝፈጥሩ ኣብ ውሽጢ ሕብረተሰብ? ንሕልና ብናህና ምርጫ ዘይኮነስ ብምርጫ ናይቶም ነዞም ሲቪል ሶሳይቲ እናበሉ መጋበርያ ክኾንዎም ምእንቲ ኣብ ገለገሊኡ የስርቡሎም ሰባት። ዋላ ጥዑይ ሲቪል ሶሳይቲ እናሃለዎ እንከሎ ሓደ ኣጀንት ትብልዎ ወይ ናታቶም ኣሴት ትብልዎም የእትውሉ። ኣብ መንጎ ኮይኑ ነቲ ንጥፈታት ዝከታተል፣ ሓበሬታ ዘመሓላልፍ ብዝተፈላለየ መንገዲ። ሕጂ ከዓ እቲ ናይ ሓበሬታ መተሓላለፊ መንገዲ እዚ መራኸቢታት ቴክኖሎጂ ኣዝዩ ማዕቢሉ ስለ ዝኾነ ከምኡ ጌርካ ትሰርሕ። ኣብ ውሽጢ ዘን 20 ዓመታት ሓደ ብሓደ ነንበይኖም ተመክሮታት ተርኢናዮም። እቲ ግሩህ ተበግሶ ቀደም ብሽም ሃይማኖታዊ ትካላት ንጽጉማት ከባቢታት ክሕግዙ፣ ዝተፈላለየ ረድኤት ክገብሩ ዝብገሱ ነይሮም ብልቢ እዩ ንቕንዕና። እዚአን ትካላት እዚኣተን ዓይነን ከውድቓሎም ካብ ዝጅምራ ግዜ ግን ብኸፊል ወይ ብምሉእ መጋበርያ ናታተን ተልእኾታት እናኾኑ እዮም መጺኦም። ኤኒወይ፣ ፕሬዚደንት ኢሳያስ ነዛ ኢንተርቪው እዚኣ ዝገበረ ተሰኒዳ ምህላዋ ጥራይ ክንደይ ግዜ ኣብዚ ቻነል ኣስሚዐኩም ኣለኹ። ሕጂ ድማ በዚ ጽጹይ ሓበሬታ ኣሜሪካ ዝብልዎ ዘለዉ ዓቢ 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 ክብሪ ይግብኦ። ቢካዝ ዋን ኦፍ ዘ ውሕስነት ናይ ኤርትራ ንክቕጽል እዚኦም ሰባት እዚኣቶም፣ እዚ ኣብ ደገ ዘሎ ተቃውሞ ሕንፍሽፍሽ ኩሉ ግዜ ዘጋጥሞ ስለምንታይ እዩ? ምክንያቱ እቲ ገይም ነዚ ስለ ዘይፈልጥዎ። ፈሊጦም ተዝኽተልዎ ነይሮም፣ ነዚ ፈሊጦም ተዝጥቀምሉ እንታይ ምረኣና? ኦርጋናይዝ ዝኾነ ተቃውሞ ምረኣና። እቲ ንሪኦ ዘለና ፋሕብትን ዝበለ ተቃውሞ ኣብ ደገ ተቃውሞ ኢልካ እውን ክትዛረቦ ዘይትኽእል። ስለምንታይ ከምኡ ኮይኑ? ኣብ ኤርትራ ዝተወደበ ለውጢ ስለ ዘይደልዩ። እዚኣ ጽቡቅ ጌርኩም ክትዝክርዋ እየ ዘልየልኩም ዘለኹ። ኣብ ኤርትራ ዝተወደበ ፖለቲካ ኣይድለን እዩ። እንታይ ዳ ኤርትራ ብእገዳን ብዕፅዋን ብክባን ዶ ከተረኽምሻ ትፍትን፣ ደገ ወፂኡ ዘሎ ሰብ ከም ዘይውደብ ትገብሮ፣ ፋሕብትን ትእትወሉ ዕላማ እዩ እዚ እምበር ህዝቢ ኤርትራ ምውዳብ ጠፊዎ ወይ ስለ ዘይከኣል ኣይኮነን። ደይ መደይ ተባሂሉ እቲ ህዝቢ ንከይውደብ። That's why ዋላ እውን እቲ ናይ መንግስቲ መሓውራት ኣብዚ ደገ ዘሎ ብዙሕ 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 ብድሆታት ክሓልፍ ጸኒሑ። ኤርትራዊ ንክበታተን ብዙሕ እዩ ተሰሪሑ። ስለዚ we have to work hard ነቲ ዩኒቲ፣ ካብ ኤርትራ ዘሎ ሓድነት፣ ምክብባር፣ ብሓደ ምንባር ንዑ ንምዕቃብ ብዙሕ ክንሰርሕ ኣለና። ምክንያቱ ካብ ጎረቤትና ክመፀና ዝኽእል ተፃብኦ ነዚ ይመስል። ግድብ ማጠናቀቅ፣ የቀይ ባህር ወደብን የማግኘት ጉዳይ፣ እነዚህ የኢትዮጵያ የዲፕሎማሲና የዲፕሎማሲ ጉዟችን ማጠንጠኛ እንደሆነ ይታወቃል። እነዚህ ሁለቱን ነገር ለመነሳት ሲሞክር ጥያቄው ፍትሃዊ፣ ሰላማዊና ዘላቂ የማድረግ ሀሳቤ ነበር። እዚኣ እዛ ኣጀንዳ እዚኣ ክሳብ ሕቁኣ ትስበር ክሳብ ትመውት እዮም ክዛረብዋ። እንታይ እዮም ዝብሉ ዘለዉ? እቲ ናይ ሕዳሴ ግድብ ምስ ወዳእና፣ ንሱ እንተተወዲኡ ኔክስት ቶፒክ ናትና ዓብ ኣጀንዳ ክኸውን ዝኽእል ጉዳይ ኣፍ ደገ ባሕሪ እዩ። እዚኣ ሓቂ እያ። እቲ ሕዳሴ ዝበሃል ቃል ስለምንታይ እዮም ዝጥቀምሉ ትፈልጡ ዶ? ናይ ሃገር ኣይደንቲቲ ንምፍጣር ዝጠቕሞም እሱ እዩ። ብምሉእ ኢትዮጵያዊ ዝኾርዓሉ ፕሮጀክት። ንኢትዮጵያ ሽግራ እንታይ ፈሊጥኩም ኣለኹም? ኩላቶም ብሓደ ዝኾርዕሉ ዝኾነ ነገር ውሑድ ነገር ስለ ዝኾነ ስለ ዘይብሎም። ስለዚ ሓንቲ ካብኦም እዛ ህዳሴ ግድብ፣ ካልኣይቲ ከታ እታ ናይ ዓድዋ ዓወት ዝብልዋ እየን። ክልተ እዚአን እየን ዘለዋ። ካልእ ኩሉ እቲ ሓደ ተዓዊተሉ ዝብል እቲ ሓደ ነቲ ሓደ ሕማቕ ታሪክ እዩ ዝኸውን። ተረዲኹም ኣለኹም? ናይ ህወሓት ዝገበሮ ፅቡቕ እንተሎ ሕማቕ ከም ዝኾነ ዝፈልጥ ኣሎ። ናይ መሊሊክ ፅቡቕ ካልእ ሰብ ሕብረተሰብ ሕማቕ ከም ዝኾነ ይፈልጡ። ስለዚ እቲ ፅቡቕ ዝብልዎ እዛ ህዳሴ ግድብ እያ። ንኩላቶም ፅቡቕ ክትስምዖም ትኽእል ድማ ኔክስት ኣጀንዳ ናይ ባሕሪ እያ። ምናልባት እታ ናይ ባሕሪ ኣቢይ ኣሕመድ ብዝለዓለ ክሰርሓላ ምዃኑ ምናልባት ነዚኣ መን ንስማዕ። ኢትዮጵያ ኣብይ ኣሕመድ ዳግም ፕሬዝዳንት ፓርቲ ብልጽግና ብምዃን ተመሪጹ። መበል ሳልሳይ መዓልቱ ዝሓዘ መበል ካልኣይ ስሩዕ ጉባኤ ፓርቲ ብልጽግና ንኣብይ ኣሕመድ ፕሬዝዳንት ፓርቲ ብልጽግና ንክኾኑ ብልዑል ድምጺ መሪጹ ተባሂሉ። ተመራጺ ፕሬዝዳንት ኣብይ ኣሕመድ ብመሰረት መተሓዳደሪ ደንቢ እቲ ጉባኤ ኣብ ቅድሚ ጉባኤተኛ ቃለ መሓላ ፈጺሞም። ኣይተ ተመስገን ጥሩነህን ኣይተ ኣደም ፋራሕን ድማ ምክትል ፕሬዝዳንትታት እቲ ፓርቲ ብምዃን ብልዑል ድምፂ ምምራፆም ኣብ ቤት ፅሕፈት እቲ ፓርቲ ዝተረኸበ ሓበሬታ ኣመላኺቱ። ክልቲኦም ምክትል ፕሬዝዳንትታት ብመሰረት መተሓዳደሪ ደንቢ እቲ ፓርቲ ኣብ ቅድሚ እቲ ጉባኤተኛ ቃለ መሓላ ፈፂሞም እዮም። ድሕሪ እቲ መረፃ ኣብይ ኣሕመድ ኣብ ዘስምዖ መደረ፣ ሎሚ መዓልቲ ቴክኖሎጂ ብምጥቃም መረፃ ፓርቲ ብልፅግና ኣካይድና። ሶ ኣቢይ ኣሕመድ ተመሪፀ ኣለኹ፣ ናይቲ ብልፅግና ዝበሃል ፓርቲ ሓላፊ ናቱ ኮይነ ኣለኹ ብምባል ኣፍሊጡ ኣሎ። እዚ ሕጂ ነብሱ ዝኸኣለ ኣካይዳ ወይ እውን ኩነታት ክፈጥር ዝኽእል ኩነታት ምዃኑ ኢና። እዚ ድማ ናብ ዲጂታል ንገብሮ ኣካል ስግግር ሃገራዊ ጉዕዞ እዩ ክብል ተዛሪቡ። ብውፅኢት እቲ መረፃ ኣባይን ምክትል ፕሬዚዳንትታትን ዝተነበረ እምነትን ሓላፍነትን ብሓድሽ ቆራፅነትን ንስራሕ ንክንለዓዓል ዘበረታትዐና እዩ ክብል ወሲኹ ገሊፁ። እዚኣ ሓንቲ ኣዝያ ኣገዳሲት ሓበሬታ ኢና ንርኢ ዘለና። ኣብይ ኣሕመድ ተመሪፁ ኣሎ ናይቲ ብልፅግና ናይቲ ፓርቲ፣ ሓደ ፓርቲ ዘለዎም ኣብ ኢትዮጵያ ብልፅግና ፓርቲ ዝበሃል ናቱ ፕሬዚደንት ኮይኑ ተመሪፁ። ናይቲ ሃገር ፕሬዚደንት ክኸውን ይመስለኒ። I don't know ምርጫ ይገብሩ ድዮም በቲ ሃገር። ካልኦት ንኣሽቱ ፓርትታት ኣለዋ፣ ግን ርእሲ ዘለዎም ኣብቲ ፓርቲ ኣለውን፣ ኣነ ጥራይ ርእሲ ዘለኒ ብምባል ክዛረብ ድማ ሰሚዕና ኢና። ስለዚ ኔክስት ኣጀንዳ ናቱ እንታይ ክኸውን ከም ዝኽእል ምግንዛብ ከድሊ እዩ። ጎኒ ጎኑ እዚ ምስ ኣጋጠመ I think ሓንቲ ነይራትኒ፣ ኮንግራጁሌሽንስ ካብ ዝበሎ ቀዳማይ ሓደ መራሒ ናይ ጅቡቲ ነይሩ። መራሒ ናይ ጅቡቲ ዝፃወቶ ዘሎ ጌም ንበይኑ እዩ። ሚኒስትሪ ጉዳያት ወፃኢ ናቱ ንግብፂ ሰዲዱ ምስ ግብፂ ዝዘራረብ ዘሎ ሰብሲ፣ ምስ ግብፂ ዝረዳዳእ ዘሎን ስትራቴጂካዊ ስምምዓት ክፈራረም ዝሓስብ ዘሎ፣ በቲ ድማ ንኣቢ እንኳዕ ሓጎሰካ፣ ናይ ብሓቂ በዚ ዘጋጠመካ ምርጫ ዝተዓወትካዮ ዓወት ናይ ምርጫ ብጣዕሚ ፅቡቅ ውሳነ፣ ብጣዕሚ ፅቡቅ ኣጋጣሚ ብምባል ከም ዘመጎሶ እዩ ዝንገር ዘሎ። Again another ድራማ ኢና ንርኢ ዘለና። እቲ ድራማ ቀፃልነት ዘለዎ ብኩሉ መንገዲ እዩ። ጅቡቲ ድዋጆ ክትፃወት ከም ዘላ ካልኦት እውን ገሊፆም ነይሮም። ምክንያቱ እቲ መራሒ ሚኒስትሪ ጉዳያት ወፃኢ ናይቲ ሃገር ምስ ፕሬዚደንት ኣልሲሲ እውን ከም ዝተራኸበ፣ መልእኽቲ ካብ ዑመር ጌሌ ዝኸደ እውን ከም ዘብፅሐ ኢና ንነግር ዘለና። ኣብዚ ሓንቲ ፅብቕቲ ፅሕፍቲ ፅሒፎም ነይሮም። ግብፅን ጅቡትን ክልቲአን ናይ ክልቲአን ሽርክነትን ብፍላይ እቲ ኣብ ባብኤል መንደብ ዘሎ ሴኩሪቲ ንምዕዛዝ ብሓደ ክሰርሓ ምዃነን ተነጊሩ ኣሎ። Al-Sisi received on Sunday Djibouti's foreign ministers in the presence of Minister of Foreign Affairs. ስለዚ ምስ ፕሬዚደንት እውን ተራኺቡ፣ ምስ መዘኑ ሚኒስትሪ ጉዳያት ወፃኢ ጥራይ ዘይኮነስ ምስ ፕሬዚደንት ናይ ግብፂ እውን ተራኺቡ ከም ዝነበረ እቲ ሚኒስትሪ ጉዳያት ወፃኢ ናይ ጅቡቲ ኢና ንርኢ ዘለና። ኣብ መወዳእታ ወሃቢ ቃል ናይቲ ፕሬዚደንት ዝበሎ፣ the president emphasized during the meeting the continuation of Egypt's efforts to support the unity of Somalia and the integrity of its territory. ስለዚ ክልቲኦም ሃገራት ናይ ሶማልያ ልኡላውነት ልዑል ኣገዳስነት እዩ ዘለዎም። ንጅቡቲ ሓልዮት ናይ ሶማልያ ስለ ዘለዋ ኣይኮነን። ኢትዮጵያ ብሶማልያ ገይራ ኣፍደገ ባሕሪ ንኸይትረክብ ግብፂ ኩሉ ግዜ እያ ከተድልዮም። ስለዚ ኩሉ እቲ ጌም ዝተጠናነገ እዩ። ኢትዮጵያ ኣፍደገ ባሕሪ ንኸይትረክብ ካብ ግብፂ ንላዕሊ ዝፅዕር መን ይፈልጥ ኣለኹም? ጅቡቲ። እንታይ ኢለኩም ኣነ? ኣከባቢና ኢትዮጵያ ኣፍደገ ባሕሪ ንኸይትረክብ ኤርትራ ኣይኮነትን ትፅዕረሉ። ንኤርትራ it doesn't matter። ኤርትራ actually ዝተረጋገት ሃገር እያ። ጅቡቲ ዝበሃል ሃገር ኢትዮጵያ ብምንም ተኣምር ዋላ እውን ብኤርትራ ኣፍደገ ባሕሪ ንኸይረክብ ለይትን መዓልትን ዝፅዕር ሃገር እዩ። ምስ መን ኣሎ? ፈረንሳ ዝበሃል ሃገር ኣሎ። ፈረንሳ ድማ ኣብ ኣፍሪካ ብዙሕ ክሳራታት ኣጋጢምዎ ስለ ዘሎ፣ ካብ ብዙሓት ሃገራት ተሰጒጉ ስለ ዘሎ ንጅቡቲ ፅቡቅ ገይሩ ክሕዛ ክፍትን እዩ። ስለዚ ጅቡቲ ኢትዮጵያ ብዝኾነ ይኹን መንገዲ ኣፍደገ ባሕሪ ንኸይትረክብ ዝሰርሕ ሃገር እዩ። ስለምንታይ? 1 ቢልዮን ንዓመት ካብ ኢትዮጵያ ጎረሮ ሓኒቑ ዘኽፍላ ዘሎ ሃገር ስለ ዝኾነ። ስለዚ ንሱ ጥራይ ዘይኮነ ካልኣይ ከምኡ ድማ ነቲ ቀይሕ ባሕሪ ኢትዮጵያ ከይትረግፆ ዝደሊ መን እዩ? ግብፂ። ስለዚ ግብፅን ጅቡትን ዋላ እኳ ካብ ናይ መኖም እዩ ዝያዳ ክንብል ከማን ኣይንኽእልን። ክልቲኦም ናይ ኢትዮጵያ ኣፍደገ ባሕሪ ዘይምርጋፅ ዝደልዩ እዮም። ንኣብነት ጅቡቲ ኤርትራን ኢትዮጵያን ክዕረቓ እውን ኣይትደልን እያ። ክልቲአን ሃገራት ንከይዕረቓ ኩሉ ዝከኣላ ክትገብር እያ። ምክንያቱ ኤርትራን ኢትዮጵያን እንድሕር ተዓሪቐን ንኣብነት ኣፍደገ ባሕሪ ብዓሰብ ወይ ብገለ ክጥቀሙ እንተኮይኖም ጅቡቲ ክሳራ እዩ። They know ኢትዮጵያውያን ኣብ መወዳእታ ናይ ኤርትራ ከም ዝመርፁ። ስለዚ ኤርትራን ኢትዮጵያን ንኸይትዕረቕ ዝምህለሉን ዝፅዕሩን እንተለዉ ጅቡቲ እዮም። ስለዚ ግብፂ፣ ዋላ ግብፂ እውን ከምኡ እዮም። ግብፂ እውን ኤርትራን ኢትዮጵያን ክዕረቑ ይደልዩን እዮም። እንተወሓደ ኢትዮጵያ ዝበሃል ኣብቲ ኣፍደገ ባሕሪ ናቱ እግሪ ክረግፅ እሞ ሓይሊ ባሕሪ ክሃንፅ ኣይደልይዎን እዮም። ስለዚ again ኤርትራ ስትራተጂ ናታ ቀሊል እዩ ንኢትዮጵያ ኮንቴይን ንክትገብራ፣ ብዙሕ ፃዕሪ እውን ኣየድልያን እዩ። ነዚኣ ተመሊሰ ኣብ ድሕሪት እውን ከርእየኩም እየ። እዚኣ እስኪ ስምዕዋ ሕጂ። ኤርትራስ ከኤርትራ ጋርም ድርድር ይቀመጡ የሚሉ ሰዎች አሉ። ህወሓት ኤርትራ ኤርትራን በአጋጣሚ እዚህ ላይ ስላነሳ እኔ በጣም ደስ ብሎኛል ያለው። ኢንፋክት ድርድር መቀመጣቸው ምናምን ነገር አይደለም ትልቁ ነገር። አሁንም ቢሆን እኔ ከኤርትራ ጋር በተያያዘ የኛ ሀገር ህዝብ መገንዘብ ያለበት ነገር፣ ድሮም ግንቦት ሰባት ደጋግሜ ስናገረው የነበረ ነገር ነው። ኢትዮጵያ በምድር ላይ ስትራቴጂክ ወዳጅ ቢኖራት ኤርትራ ብቻ ናት። ሁልጊዜ ደጋግሜ የምናገረው ነገር ነው። በዲፕሎማሲ ቋሚ ጥቅም እንጂ ቋሚ ወዳጅ የለም የሚል መርህ ነው ዓለም የሚመራው። ግን ሁልጊዜም ኤክሰፕሽንስ አሉ። ውጭ ሀገርም ቋሚ ወዳጅነት፣ ቋሚ ጥቅም ላይ የተሳሰሩ ሀገሮች አሉ። የእንግሊዝ እንታይ ዝብል ዘሎ ኣንዳርጋቸው ጽጌ ሓደ ፕሮሚነንት ፖለቲከኛ ናይ ኢትዮጵያ እዩ። ብዛዕባ ኣፍደገ ባሕሪ ናይ ኤርትራ እንታይ ትብል ኢልዎ ሲ፣ ኢትዮጵያ ንፍተዎ ንጽላዮ ንሕሰበሉ ኣይንሕሰበሉ ሎሚ ይኹን ንጽባሕ ናይ ርሑቕ ስትራተጂካዊ ኣፍደገ ባሕሪ ክንዛረብ ከለና ብዘይ ቃል ዓለም መዓስ ክርዳኣና እዩ፣ መዓስ ከነተግብሮ ኢና ንፈልጥና፣ ምስ ኤርትራ በስመኣም ኢልና ሽርክነት እንተጌርና ጥራይ እዩ። ክንዲ ኤርትራ ስትራቴጂካዊ ጥቕሚ ንኢትዮጵያ ዘለዋ ሃገር ኣብ ቀርኒ ኣፍሪቃ የላን እዩ ዝብሎም ዘሎ። ኤርትራ ካብ ምንም ንላዕሊ ተገድሶም ሃገር እያ። ምናልባት ትዕቢት፣ ድንቁርና፣ ከምኡውን ኣንነት፣ ሰለስተ ይግደፍዎ። እታ ዝኸፈት ሕስድና፣ ፖሊሲ ናይ ኣራት ኪሎ ኣብ ኢትዮጵያ ዘሎ ፖሊሲ ብሕስድና ዝተመልአ እዩ። ምክንያቱ ገንዘብ ንኤርትራ እንተኸፊልናዮም ኤርትራውያን ክሓልፈሎም እዩ። ንጅቡቲ ንኽፈለሎም ብልሽውናን ገለን ስለ ዘለዎም እሶም ኣብ ዋላ ሓደ ዝበፅሕዎ የብሎምን። ንኬንያ ንኽፈሎ ንገለ ንኤርትራውያን እንተኸፊልና ክሓልፈሎም እዩ፣ ክሓልፈሎም ድማ የብሉን ካብ ዝብል እምበር ኤርትራ ከም ዘገድሶም ይፈልጡ እዮም። ምስ ኤርትራ ካብቲ ናይ ምስ ጅቡቲ ዝገብርዎ ዘሎ ዝበለፀ ዕድላት ክረኽቡ ከም ዝኽእሉ ይፈልጡ እዮም። እቲ ሕስድና ግን ንኤርትራ 5 ሳንቲም ከይከፈሉ ብሓይሊ ክንወስድ ኢና ዝብል ኣጉል ዝኾነ ኣተሓሳስባ ስለ ዘለዎም፣ ኣጋይ ኣብታ ኣጀንዳ ናቶም ክመላለሱ ክነብሩ እዮም። እቲ ሕቶ ግን እዚ ዝብሎ ዘሎ ትኽክለኛ ዘረባ እዩ። But still ሕብእቲ ኣጀንዳ ኣላ ውሽጢ ኢትዮጵያዊ። ንኤርትራ ክኸፍሉ ይደልዩን እዮም። ከምኣ ኢሎም ዋላ ኣታሊሎም መፅኦም ብሓይሊ ናትና ኢና ክንገብሮ ኢና ኢሎም ክሓስቡ እዮም ኩሉ ግዜ። ስለዚ ኤርትራ ሓንቲ ምርጫ እዩ ዘለዋ፣ ሓድነት ናይ ህዝባ፣ ሓያል ቁጠባን ወታደራዊ ዓቕምን ክህልዋ ክኽእል ኣሎ forever። ናይ ኤርትራ ኣብ ልዕሊ ድማ ነዚ ነገራት እዚ እናገበርካ ኣብ ጎኒ ጎኑ ኣላያንስስ ምስ ግብፂ ምስ ካልኦት ሓይልታት ኣገደስቲ ሃገራት ኣላያንስስ ከምዚ ጅቡቲ ሓደ ጫቑት ሃገር እዩ። ኣላያንስ ስለ ዝገበረ ግን ምናልባት ናፅነቱ ናብ ምልክት ሕቶ እዩ፣ ግን ፅቡቕ ይነብር ኣሎ። ነዚኣ ፅቡቕ ጌርና ክንዝክራ ይግብኣና ማለት እዩ። እዚ ምናልባት ንርሑቕ ክትጥምት ከለኻ ልዑል ኣገዳስነት ዘለዎ እዩ። ኣብቲ ሕንፍሽፍሽ ዘሎ ክሰግር እንድየ መጀመርያ በዚ ክንጅምር ኢና። እቶም ኣብ ጎረቤትና ዘለዉ ዝፈጥርዎ ዘለዉ ሕንፍሽፍሽ ክንርኢ ክንፍትን ኢና። ወታደራት ካብ ኢሮብ ጀሚሮም ወሰን ወሰን ምስ ኤርትራ ዘዋስን ወሰን ወሰን ትግራይ ሒዞም ህዝቡን ኣብ ህዝቢ ኣበሳ እዮም ዘርእይዎ ዘለዉ። ኣብ ኢሮብ ኣለዉ፣ ውሎ መኻዳ ኣለዉ፣ ገለ ኣለዉ። ኣሕሳ እቲ ውፅእ እናበሉ ሽግር ይፈጥሩ። ዓዲ ኣርባዕተ ከምኡ ይገብሩ፣ ኣንከረ ባርኳ ከምኡ ይገብሩ። ላዕላይን ታሕታይን ነድያቦ ከምዚ ዓይነት ፀገም ይፈጥሩ ኣለዉ። በቲ ስምምዕነት መሰረት ኣይወፁን፣ ክወፁ ይግብኦም ነይሩ። ህዝቢ ስቓይ ይረአ ኣሎ። ኣብ ምዕራብ ትግራይ፣ ኣብ ፀለምቲ፣ ኣብ ራያ ዘለዉ ህዝብና ስቲል ክሻብ ሕዚ ኣብ ትሕቲ ስሩዕ ናይ ትግራይ ምምሕዳር ኣይኮኑን ዘለዉ። ካብኡ ተፈናቒሉ ዝመፀ ሰብ ኣብ ስደተኛ ካምቦታት እዩ ዘሎ። ኣብዚኣ ዘሎ ሰብኣይ፣ I don't know፣ ምናልባት ኣብዚ ሕጂ ዘሎ ኣብ ትግራይ ካብ ዘሎ ኤሊት እቲ ቀዳማይ ጸላኢ ናይ ህዝቢ ኤርትራ እዚ ሰብኣይ እዚ እዩ። ጻድቃን እዩ። እዚ ሰብኣይ እዚ ቀዳማይ ጸላኢ ናይ ኤርትራ እዩ። ቢኮዝ እዛ ዝዛረባ ዘሎ ኣጀንዳ ምዃና ፍልጥቲ እያ። There is someone somewhere ነዚኣ ነገር ክብል ዘተባብዖ ዘሎ። ብቐረባ ምስ ኣቢ ካብ ነዊሕ ዝሰርሕ፣ ብድሕሪ መጋረጃ ኮይኑ ነቲ ናይ ኢትዮጵያ ሕንፍሽፍሽ ዘቀላጥፍ ዘሎ ሰብ ምዃኑ ዝንገረሉ ሓደ እዚ እዩ። ካልኣዩ ድማ ንስማዓዮ። ኣብ መንጎ ኣትዩ ዘሎ ሕንፍሽፍሽ ድማ ክንርኢ ኢና። ተመዛበልትና ኣብ ውሽጢ ክልተ ሰለስተ መዓልቲ ክፍታሕ ኢሎም ዝነበሩ ጌታቸው ረዳ ንምንታይ ምዃኑ ብዘይፍለጥ መልክዕ ውሳኔኦም ብምቕያር ኣብ ልዕሊ መሪሕነት ህወሓት በትሮም ኣልዒሎም ኣለዉ። ኣብ ዓለምና ንመጀመርታ ግዜ ብዘብል ኩነታት ብክልተ ከንቲባታት እትምራሕ ከተማ መቐለ ብዙሓት ሰልፍታት ክተሳሲ ድሕሪ ምቕናያ ትማሊ ናይ ሰራዊት ትግራይ ኣመራርሓታት ኣኼባ ድሕሪ ምስትእናጋዳ ሎሚ መዓልቲ ድማ ንሓደ ከንቲባኣ ደብዳቤ ተጻሒፉሎም ይርከብ። ትርጉም ናይዚ ደብዳቤ ንደገፍቲ ጌታቸውን ንደገፍቲ ደብረጽዮንን ከከም ኣላይነቱ ክገብሮም ዝወዓለ ኮይኑ፣ ከም ትማሊ ጆን ሜዲ ዝበሎ ንደገፍቲ ጌታቸው እንተዝልሎም ንደገፍቲ ደብረጽዮን ድማ ከጉርዖም ውዒሉ ኣሎ። እዚ ኩነታት እዚ ኣብ ማእኸል ሰፊሮም ኣይ ናብ ጌታቸው ኣይ ናብ ደብረጽዮን ዕኒን እዩ ንዝብሉ ዘሎ ኣካላት ሓድሽ ነገር እኳ እንተኾነ፣ ትማልን ሎምን ዝተኻየዱ ኪያዶታት ግን ሓደሽቲ ነገራት ኣይኮኑን። እቲ መንግስቲ ስርሑ ኣይሰርሕን እዩ። ስርሑ ኣይሰርሕን እቲ መንግስቲ። ከምቲ ዓንተው ዝበልኩ ኣብ ጓል መንገዲ እዩ ዘሎ። ስለዚ ግዜያዊ ምምሕዳር እዚ ንትግራይ ዘዋፃፅእ ኣይኮነን። ስለዚ ይመዓራረ እዩ። እቲ ሓደ ውሳነ ይመዓራረ። ክመዓራረ እንተኾይኑ እቲ ሽግሩ ብድንቢ ተነፂሩ፣ ነቲ ሽግሩ መፍትሒ ዝኸውን ምትዕርራይ ይገበር እዩ። በዚ መሰረት ነቲ ክኸዱ እዮም። ባይ ዘ ወይ፣ በዚ ኣጋጣሚ ጽቡቕ ዜና ኣሎ። ሎማዓንቲ ናብ ተግባር ክኸዱ እዮም፣ ወዲኦም እዮም። እሞ ጆን መዲድ ኣብዚኣ ተዛረባ ኣላ። መንገዲ ክዓጽ እየ፣ ከምዚ ክገብር እየ፣ ከምዚ ክንገብር ኢና ዝብል መጀመርያ ነቲ መንገዲ ዝዓጸ ኣይኮንናን። እቲ መንገዲ ክዓጹ ገለ ዝሞከር ንኡ ኢና ነንጠልጥሎ ኢልዎም ኣሎ። እታ ቃል እዚኣ ሰሚዕኩምዋ ዶ? ንኡ ኢና ነንጠልጥሎ። ሉዓላዊ ሃገር እዩ። ዝጠራጠር የብሉ። ሓቀይ ማንም ትግራዋይ ኣይጠራጠርን። ክላእ ናይ ሻዕብያ ገለ እሞ ሉዓላዊ ሃገር ዘይኮነ ደኣ እሞ ዘይኣቱ ደኣ ኣብዩ ደኣ እንታይ ደኣ ኣቢልዎ? ሉዓላዊ ሃገር ስለ ዝኾነ እኮ እዩ 10 ግዜ ኛር እናበለ ዝኸድ ዝውዕል ዘሎ። ኛር። ንጎ ከይዳ ዘይተመለሰት ኣዲኡ፣ ንዕዳጋ ዝኸይዳስ ኢላስ ዘይተመለሰት ኣዲኡ እኮ እዩ። ምልእ ለይቱ ብኸይ ውዒሉ ብኸይ ዝሓድር ቆልዓ እኮ እዩ። ኛር ይብል ኣሎ። እንድሕር ሕጊ ዝድግፎ ኮይኑ ደኣ ክሌም ዘይገብር ብሕጊ። ሰራዊት ኤርትራ ባዕልኹም ኣብ እንገብሮ ጎስጓስ ተኸታቲልኩም ኣብ ጎንና ክትኮኑ፣ ኣብ ጎኒ ህዝብኹም ክትኮኑ፣ ኣፈሙዝኩም ናብቲ ኣገዲዱ የዕጢቕኩም ዘሎ ስርዓት ክኸውን ንሕና የሕዋትኩም ንላበወኩም ማለት እዩ። ኣብኡ ዘለኹም የሕዋትና ኢኹም። ገሌኹም ኣያታትና፣ ገሌኹም መሳቱና። ሰመራ ትበሃል ኣላ ናይ ዓፋር ክልል ከተማ። ካብ ዶብ ኤርትራ 200 ኪሎ ሜትር እያ። ኣብቲ ፌስቡክ፣ ኦ፣ ሰመራ 50 ኪሎ ሜትር እያ ዶብ ኤርትራ፣ በዚኣ ስስት ኢልካ ንዓሰብ እያ ኢሎም። ሕጂ እንታይ ዘርእየካ እዚ? ነቲ ዓፋር ክልል፣ ነቲ ጂኦግራፊ፣ ነቲ ቦታ እውን ኣይርድእዎን እዮም። ፈጺሞም ኣይርድእዎን እዮም። ሕጂ ዝብሉ ዘለዉ ብዓፋር ጌርና ንኤርትራ ክንኣቱ ኢና። ኣነ ነዚኦም ምኽሪ ኣለኒ፣ ነዚኦም እቲኦም መንእሰያት ኣኮሎጉዛይ እዮም ዝብሉ፣ ምሽ ኣለካ፣ IQ ናቶም ካብ ክስታይ ኣይሓልፍን እዩ፣ ካብ ናይ ድሙ ወይ ናይ ኣንጭዋ ኣይሓልፍን እዩ ናቶም IQ። ብጣዕሚ እዞም ናይ ኣኮሎጉዛይ ናይ ሰራየ መንእሰያት ተጣላዕን ሓንቲ እያ እታ ኣተሓሳስቦም። ቀጻሊ ሓድሽ ሓሶት ምምሃዝ፣ ሓድሽ ሓሶት ምምሃዝ ከዓ በዚ ዘሎ ፋብሪካታት ሎሚ ሓሶታት ክትምሂዝ ጸገም የለን። ግን ዓረብ እንታይ ይብሉ? ወስል ከዛብ ዕንደል ባብ፣ ንሓሳዊ ክሳብ ባብ ኣሰንዮ ይበሃል። ሕጂ እቲ ሓሳዊ ኣብዚ ገዛ ዝገበል ኣሎ እንድሕር ኢሉካ፣ ገበል ኣሎ። ንዓይ ዘሐጉሰኒ ንሱ እዩ። እሱ ክትገብርኦ ክስጋዕ ክንደይ ድልዋት ኢኽን? እስካብ መጨረሻ። እስካብ መጨረሻ። ይዛት። እስካብ መወዳእታ ማለት እዩ። ኣብቲ ግዜ መወዳእታ እስካብ መወዳእታ። በፂሐያ ዝብል ግምት ኣለኒ። እዋ። እቲ ከምቲ ንዓይ ለድልየኒ ሓሲብካ ትገብረለይስ ዝለልየካ ነገር ስለ ትነግረኒ ክልኣኸ ሕጉሰካ ሳምስ ክገብሮ እየ ኢለ ይግምት እየ። ናለስ እንታይ ፕላን ኣለኒ ክገብሮ እየ እየ ኣለኹ። ከምዚ ባህጊ ኣለኪ፣ ዕላማ ኣለኪ። ድሌት። ትፈልጣ መጨረሽታ ናተይ ዕላማ። ከምዚኣ ነይራ ትማሊ ትግራይ ትዕወት ዝነበረት ባንዴራ፣ ሕጂ ድማ ዓፋር ትዕወት ተቐይራ ኣላ ኢሎም ሰሪሖማ። That's very true, very, very true indeed. ማለት I think ዓፋር ትዕወት ድያ ክትከውን ዋላ ኣቢ ይዕወት? We'll see. We'll wait and see. እቲ ኩነታት ግን ናይ ብሓቂ መስሓቂ እዩ፣ ግን it is what it is። እቲ ዘሎ ኩነታት ናይ መወዳእታ በዚኣ ጌርና ክንሰግሮ ኢና። ዲያስፖራ ከይድካ ኣብኡ ውሕስነቶም ክተውሕሰሎም ዘይትኽእል ነገር ንዓኣቶም ኣጉል ተስፋ ሂብካ ምምፃእ ግዳይነት ምግባር እዩ። እዚ ናተይ መርገፂ እዩ። ነዚ ዘይተቐበልኩ ኣነ። ሓቂ ዶ ክንዛረብ? ብሓቂ ክንዛረብ እንድሕር ኮይና ኣብ በዓል ኤውሮጳ፣ ኣብ በዓል ኣሜሪካ ቦዲጋርድ ጌርካ ትኸይድ ኔርካ። ንኣብነት ኣብ ፍራንክፎርት ዝነበረ ናይ ወፍሪ ሰላምሲ ክሳብ ክስዕስዑ ብቦዲጋርድ ገይሮም ይስዕስዑ ነይሮም። ኣብቲ ዝነበረ ናይ ወፍሪ ሰላም በዓል ኣነ ብጠራ ብሓፈሻ እቲ ኩነታት ካብዚ ናበይ ክቕጽል ይኽእል፣ እታ ድራማ ኣበይ ይኸውን መወዳእታ ክንርኢ ኢና። ሓንቲ ኣዝያ ኣገዳሲት ዘረባ ኣብዚኣ ዕላል እዚኣ ክትሰምዑ ኢኹም። ኣነ ኸ ናተይ ርእይቶ ኣለኒ፣ ሓድሽ ሓበሬታ እውን ክህብ እየ ኣብዚኣ። ባይ ፕሮዳክት እዩ ናይቲ ፖለቲካል ሲትዌሽን እዩ። ሕጂ ክፍታሕ ተኮይኑ ናብ ቅዋም ገለ ኢልካ ካብ መጀመርያ ናብኡ ካብ ምጅማር ሲ you have to assess the threat level ማለት እዩ። ኦልሬዲ ፀገምና ኢትዮጵያ ከም ሃገር ማለት እዩ። ካልእ ፀገም የብላ። ሱዳን ኣይኮነን ፀገምና፣ ጅቡቲ ኣይኮነን ፀገምና። So excuse me፣ ካብቲ ዘረባኻ ሲ were you able to find out እቲ threat level ሲ from 1 to 10 ኣበይ ናይ ትሰርዖ ኣብዚ እዋን እዚ? It's a short question. ትረት ካብ ኢትዮጵያ ማለት እዩ፣ ምሽ ሪያሊስቲክ ካብኡ ከለካ። እወ፣ ማለት ካልእ ትሬት የብልና። እንታይ ምስልካ ገሊኦም ኣለዉ ብዛ ሕጂ መፂኦም ዝዛረቡ፣ ካልእ ትሬት የብልና። ኢትዮጵያ ጥራይ እያ ትሬትና ኣባና ናይ መወዳእታ። So thank you. እዛ ሕቶ ብዛዕባ ናይ ኢትዮጵያ ጉዳይ እዩ። Elephant in the room ብምባል እዮም ዝገልፅዋ። ካብ ኢትዮጵያ ክመፅእ ዝኽእል ስግኣት ንዳንኤል ኤርትራ ከይድካ ምስ ዝተፈላለዩ ሓለፍቲ፣ ወታደራውያን ሓለፍቲ ከምኡውን መንግስታውያን ሓለፍቲ ተራኺቡ ነይሩ። ካብቶም ኩሎም ዝሰማዕካዮ ሲ ካብ ኢትዮጵያ ክመፅእ ዝኽእል ስግኣት ንኤርትራ ክንዲ ምንታይ ክበድ ክህልዎ ክእል፣ ወይ እውን ኤርትራ ብኸመይ ትዕቅኖ ኣላ? በቲ ንስኻ ዝረኣኻዮ ኸ ክንዲ ምንታይ ስግኣት ከም ዘሎን ምድላዋት ከም ዘሎን እስከ ንገረና ትብል ፅብቕቲ ሕቶ፣ እዋናዊት ሕቶ ተሓቲቱ ነይሩ። እስከ ስምዕዎ ኣብዚኣ። Thank you. Bye bye. Yeah. እወ፣ ናብ maybe ሓፃር ቀልጢፈ ክምልሳ ስለ ዝኽእል፣ ሓቅኻ elephant in the room ኢልካ፣ ቅድሚ ሕጂ ከማን ኢትዮጵያ elephant in the room ትብል ኣርቲክል ፅሒፈ ነይረ እሞ፣ እሳ እያ እታ ትቐንዲ ሕቶ። እዚኣ ከዓ በቲ በቲላ ኣይተረፈትን። ዕድል ረኺበ ከዓ ምናዳ ነቶም ዝምልከቶም ኣካልሲ ናይ ኢትዮጵያ ኣብ ክልተ ከፊልና ማለት እዩ። ካብ ወያነ ኣሎ፣ ካብቲ ፌደራል መንግስቲ ከዓ ኣሎ። እንታይ እዩ ትደሰክፍ? እቲ ትረት ናቱ ሲ ኣብ ክንዲ ኣነ መሸል፣ ኣነ ከም ሲቪልያን ንኣሰስ ክገብሮ ሸጋሪ ስለ ዝኾነስ ነቶም ሓለፍቲ ነቶም ፈላጣት ባዕሎም እስከ፣ ከመይ ዘሎ ሓፈሻዊ ገለ ኢለ ክሓትት ከለኹ እቲ ካብ ተፈላለየ ተዋህበኒ መልሲ ናይዚኦም ቅሰኑ ኣብ ድበፅሕዎ የብሎምን። ሰራዊት ኤርትራ ዓቕሙን ክእለቱን ናታቶምን ሰማይን መሬትን እዩ። ወያነ ተኮይኖም ኣብ ክልተ ተመቒሎም፣ ናይ ውሽጣዊ ጉዳዮም ኣብ ሕልኽልኽ እዮም ዘለዉ። እጂ ካብኣቶም ቅድሚ ሕጂ ተሰክፈና ቅድሚ ዓመት እውን by the way ናይ ፈንቅል ክበሃል ከሎ ቅሰኑ ተባሂልና ኢና ነርና፣ ትዝክርዎ ተኾንኩም። ሕጂ ከዓ ቅሰኑ እየ ሰሚዐ። ናይዚኦም ደሰክፍ የብልኩም። ሕጂ ከማ ምስ በለ ድሓን ናይ ወያነስ ሓቅኹም። እቲ ናይ ፌደራል ጋቨርንመንት ኸ፣ እዚ ኩሉ ኣብይ ድብሎ ዘሎ ኸ፣ እዚ ኩሉ ኮንስፒራሲ ኸ፣ እንታይ ክገብሩ ክእሉ ገለ ዝብል ከዓ ቁሩብ ድሓተትኮ ኸ፣ ናታቶም ከዓ ብዓብዩ ዋላ ሓንቲ ኣብ ኮሚታት ምናልባት ሰራዊት ናቶም ገለ ገይሩ ዋላ ምስ ናትና ድዳረግ ነገር ኣይኮነን፣ ቅሰኑ ዝብል ተደጋገመ ሰሚዐ። እቲ ሓንቲ ክገብርዋ ዝኽእሉ ግን ኣብ ሓድነትናን ገለን ኣብ ምዝራግን፣ ብቁጠባ ዓብዮም ከዓ ስምዕዋ እዚኣ። ልዕሌና ኮይኖም ከዓ ሓደ መዓልቲ ብቴክኖሎጂን ብገለን ከይበልፁና እሞ ንድሕነትና ከየስግኡ ጥራሕ ዝብል ንሱ ንሓዋር ዝኸውን ስግኣት እዩ። ኣብዛ ሰዓት እዚኣ ግን ንሕና ናይ ውሽጢ ናይ ምዕባለናን ናይ ገለ ንገብረሉ እዋን ኢና በፂሕና። እዚ ትበሃል እዚኣ ትደጋገም ሰሚዐ። ምስኣ ግን ጎና ጎና ትኸይድ ከዓ እዚ ማለት ግን ንሕና ጥራሕ ኣይኮንና ንቋፃፀሮ እንታይ ከም ዝኸውን ፅባሕ። It's not up to us። ንሳቶም እውን ካልእ ነገራት እውን ጂኦፖለቲክስን ደምፀን ኩነታት ተፈጢሩ ከዓ of course ናይ ምክልኻል ሓይልታት ኩሉ ግዜ ኣብ ተዳልዮም ዘለዉ። ግን ኣብቲ እዛ ቅሰኑ ትበሃል ሲ ቅድሚ ሕጂ ሰሚዕናያ ካብ ፕረዚደንት ኢሳያስ፣ ካብ ካልኦት እውን ሰሚዕናያ። ሕጂ ከዓ እዛ ምስ ከድኩ ብዙሕ ግዜ ሰምዓ ኣለኹ እሞ ይመልኣልና እዩ ዘብል ማለት እዩ። ስለዚ I think luckily እቲ ትረት ትብሎ ዝፀናሕካ፣ ውርድ ኢሉ እዩ ዘሎ ማለት እዩ እዛ ሰዓት እዚኣ። እዛ ዘረባ ሰሚዕኩም ኣለኹም። ብጣዕሚ ፅብቕቲ ዘረባ፣ ናይ ብሓቂ ተዕግብ ዘረባ እያ። ምናልባት፣ ኣብዚኣ ነዚኣ ክፋል ጥራይ እያ ሓንቲ ግን ነይራ፣ ቅድሚ ሕጂ እውን ኣምፅአያ ነይራ። ኣብዚ እንተረኺበያ ክበኩም እየ። እታ ዳንኤል ዝበላ ምሳ ኣላግብ ኣቢልና ሓደ ካብቶም ኣብቲ ኮንፈረንስ ተሳቲፎም ዝነበሩ እውን፣ I don't know፣ እንታይ ዓይነት ፖለቲካዊ ስልጣን ነይርዎ እቲ ሰብ እቲ ግን ተዛሪብዋ ነይሩ። እዚኣ ዘረባ እስከ ስምዕዋ። We have to work on two aspects mainly, peace and progress. As the beautiful show mentioned at the beginning, the youth beautiful show. We don't ኣብ ክልተ መዳያት ኣተኪርና ኢና ክንሰርሕ ዘሎና ክንምዕብል እንተኾይንና፣ ኣብ ሰላምን ምዕባለን። ከምቲ እቶም ቆልዑ ኣብ መኽፈቲ እዚ ዋዕላ ዘቕርብዎ ዝነበሩ ማለት እየ። ብዘይ ሰላም ዕቤት ክህሉ ኣይክእልን እዩ። ኲናት እንተልዩ ኩሉ እዩ ዝዓኑ። ኣብ ማዕርነትን ፍትሕን መሰረት ጌርና ኸኣ ኣብኡ ኢና ክንሰርሕ ዘሎና። ኣብዚ ዓለም ትናወጸሉ ዘላ እዋን ኤርትራ ኣብ ሰላምን ርግኣትን ብዙሕ ሰሪሓ ትሰርሕን ዘላ። እዚ ከምዚ ዓይነት ዋዕላ ድማ ንዝያዳ ሓሳባትና ክንለዋወጥን ናብ ተጨባጢ ክንቅይሮምን ኣገዳሲ እዩ። ብመልክዕ ፎርም ይኹን ካልእ ኣገባብ ክዓቢ እዩ ዘለዎ። ኣብ መንጎና ዘሎ ዝምድና ድማ ብከምዚ ዓይነት ዋዕላታት ዝያዳ ክምዕብል ኣለዎ። ናብ ዝበረኸ ደረጃ ድማ ከሰጋግረና እዩ። So ናይ ዳኒ፣ ካብ ኤርትራ ተመሊሶም ምስ ወጣ ባ ዝገበርዎ ኤክስቼንጅ ካልኦት ሰባት ዝሓተትዋ፣ ብዙሕ ትሕዝቶ እንዲ ዘረ ብዙሕ ትሕዝቶን ብዙሕ ሓበሬታን ሂባትኒ። ኣነ እውን ብዛዕባ ብጣዕሚ ዓጊበ። ብዙሓት ኣብዚ ቻነል፣ ንዳንኤል ዓድሞ ኢልኩም፣ ሓቲትኩምኒ ነይርኩም። ተራኺብና ብቴሌፎን ዕድመ ኣቕሪበሉ ኣለኹ። ሕራይ ኢሉኒ ኣሎ። ንመኣስ መዓልቲ ምዃኑ፣ ተረዳዲና ኣለና፣ ግን፣ ኣብቲ ዝወዳናሉ ግዜ ሓበሬታ ክበኩም ክፍትን እየ። ስለዚ ንዳንኤል ኣብዚ ከነምፅኦ ኢና። ብዙሕ ሕቶታት ኣለና። ኣነ፣ ብርግፅ ከም ትፈልጥዎ ንስኻትኩም እውን ሕቶታት ተለኩም ብዋትሳፕ ክሰዱለይ ትኽእሉ ወይ እውን፣ ድሓን ግዜ ክበኩም እየ። ዝኾነ፣ ፖስተር ገይረ ሕቶታት ተለኩም እውን ኣብኡ ግደፉ ክብለኩም እየ። ናብኡ ክትሓትሉ ትኽእሉ። ዝያዳ ናብ ቁጠባ እንታይ ክንገብር ንኽእል ናብ ዝብል ኣተኪርና ድማ ክንገብር ኢና። ናይ ሎሚ ቅድሚ መወዳኢ እዚኣ ቪድዮ እስከ ስምዕዋ፣ ፅብቕቲ መወዳኢት ክትኮነኩም ትኽእል እያ። ብሰለስተ ቃላት ግለጽዮ። መጀመርታ ብሓላፍነታዊ ክገልጾ ደስ ምበለኒ። ምኽንያቱ ብዙሓት ዓበይቲ ክኾኑ ይኽእሉ፣ ዋላ እውን ንኣሽቱ ምስ ናተይ ክሊ ዕድመ ዘለዉ ኣሕዋት ንስድርኦም ንምእላይ ትምህርቲ ቋሪጾም ኣብ ስራሕ ዝተዋፈሩ ኣለዉ። እዚኦም ከዓ ሓላፍነት ብዛዕባ ገዛ ርእሲ ናይ ስድርኦምን ናይ ኣባላት ስድራ ቤቶምን ስለ ዘገድሶም እዩ ማለት እዩ። ካልኣይ ተበጃዊ ምበልክዎ፣ እሱ ንዕኡ ዝገልጽ ቃል እዩ። ምኽንያቱ ድሌታቱ ቀቢሩ ነቶም ብድሕሪት ዝገደፎም ስድርኡ ንምስሳይ ሕልሚ ቀቲሉ ንዕኦም ዝብጆ እዩ ማለት እዩ። ሳልሳይ ከዓ ሓላይ እዩ። በቃ ንሓፍቱ፣ ነዲኡ፣ ንዝተፈላለዩ ኣብ ከባቢ ዘለዉ። ናይ ብሓቂ ዝግፍለጠኪ ዘርከበ ነቲ ኤርትራዊ ወዲ ተባዕታይ መንእሰይ ዘዳኽም፣ ዝጸርፍ፣ ዝዝልፍ ኢኻ ትሰምዕ። ኣብ ከምኡ ዓይነት ዘበን ነበርና ከለና ንሓድሕድና ክንመጓጎስ ተኽኢልና ድማ ናይ ብሓቂ ክብሪ ይሃብኪ። ብጣዕሚ ጽቡቕ ዝኾነ ዘረባ ሰሚዐ። ለንቀነ ዝወፀት ቪድዮ ብኣ ገይረ ንዓና ረኣና ክንውድእ ንኽእል እዛ ቪድዮ እዚኣ። እዚኣ ትሪእዋ ዘለኹም ኤምባሲ ናይ ቱርኪ ዘውፅኣ ከተማ ኣስመራ ዝገልጽ እዩ። ሓደ ሓደ ግዜ ኣስመራ ጽባቐ ናታ ብጽቡቕ እውን ስለ ዘይትሰኣል ዘላ፣ ብጽቡቕ ዝተሰኣለ ስእልታት ስለ ዘይመጸና ዘሎ እምበር፣ the city still has beauty። ናይ ብሓቂ ጽባቐ ከም ዘለዋ ኢና ንርኢ ዘለና። I really hope ኤርትራ ንእሽተይ ነገር፣ ንኣሽቱ ነገራት ጥራይ ለውጢ ዘድልያ፣ ብፍላይ እቲ ከተማታት እየ ዝብለኩም፣ ትካላት ትሕተ ቅርጺ ዝግበር ዘሎ ኩሉ ብጽቡቕ እዩ ዝኸይድ ዘሎ፣ ግን እቲ ከተማ ንኣሽቱ ንኣሽቱ ጽገናታት ተጌርካሉ፣ እዚ ኩሉ ሚልዮናት፣ ቢልዮናትን ሚልዮናትን ገይሮም ኣብ ኢትዮጵያ ገይሮሞ ዘለዎ ዘብለጭልጭ ብቐሊሉ ክበጽሕ ዝኽእል እዩ። እዚ ምስቲ ዝማዕበለ ከተማታት ናይ ቱሪስት ሰንተር ዝኾነ ናይ ስፔን፣ ናይ ጥልያን፣ ናይ ኤውሮጳ ከተማታት ዝወዳደር ከተማ ኢና ንርኢ ዘለና። All we need is very small investment ንዝተወሰነ ግዜ። And I hope በዚ መልክዕ ጌርና ድማ እታ ሃገርና ናብ ዝለዓለ ደረጃ ክትበጽሕ 2025 I am rooting ይብሉ። ኣነ ካብ ልበይ ኤርትራ ናብ ዝበለጸ ነገር ክትከይድ ስጉምቲ ትወስደሉን ዓበይቲ ነገራት ዝፍጸመሉ ዓመት ክኾነና ተስፋ ይገብር። ናተይ ትሕዝቶ ድማ ንዑ ክሕግዝ ዝኽእል ኤርትራዊ ናብኡ ገጹ ንከቕንዕ ከተባብዕ ዝኽእል እዩ ዝበልክዎ ትሕዝቶታት እየ ከቕርብ ዝፍትን። ላይክ ግበሩ፣ ሰፖርት ግበሩ፣ ደገፍኩም ኣይተውሕዱ እናበልኩ ምስዚኣ ጥዕምቲ ደርፊ ናይ ኣሮን ክገድፈኩም። ኣየ መንእሰይ ኣስተውዕለሉ፣ እዋን ኣኺሉ ተስተብህለሉ። ኣለዉ ቅድሜኻ ገስገስቲ ዝመስሉ፣ ልዋም ለይቲ ዝኸልኡ ሰብ መሰል ተዃሉ።